ሎማዓንቲ ውዕሎ ኣርቲስት ዘለኹ ከዓ ሳንዋይት ኣሰፋው እየ ምሳኹም። ሃንደበት ሳፕራይዝ እዮም ገይሮምኒ። እቲ ምንታይ ኣብ ሰዓተይ ኣይተረኸብኩን ኣነ። ኣንጌ ሰዓት 5 ጅም ስለ ዝኣተኹ ንዖም ግዜ ፋሕፋሕ ኣቢለሎም ከይኮን። ብዝኾነ ይኹን ተራኺብና ኣለና። ከመይ? ኣነ ብጅም ምጅማረይ ውዕለይ ኣነ ኩሉ ግዜ ኤክሰርሳይዝ ሰርሐ፣ ብዛዕባ ቅርፂ እውን እግደስ እየ። ቅርፂ ፅባቐ ጥራይ ዘይኮነ ከዓ ብንጎ ተሲእኻ ብዛዕባ ጥዕና ምሕሳብ ስለ ዘድሊ፣ ፍሬሽ ኣተሓሳስባ፣ ፍሬሽ ነፍሲ፣ ኩሉ ነገር በቃ ሓድሽ ኮይንካ ስለ ትወፅእ። ኣነ ንኩላትኩም ከምኡ ክመኸረኩም እደሊ። ኤክሰርሳይዝ ጥዑም እዩ። ውዕለይ ብኸምዚ ዓይነት ምፍትታሕ ናይ ነፍሲ ጀሚረ ኣለኹ። እስከ ናበይና ክሽዕኸ? እዋ። ሕጂ ተሰሊጡ እንዳ ምሻጥ ክኸይድ እንዴ? ደሓን ተሎ ሰብ ክምሸጥ እየ። ኦኬ። እንድዒ በቃ ኣነ ማኪያቶ ማዕረ ክንደይ ትፈትዊ ኢልኩም ተሓቲትኩምሲ መግለጺ የብለይን። ጽቡቕ ዶ ኣይጽቡቕን ኣይርድኣንን፣ ደሓን ኮይኑ ኸኣ ስምዓኒ፣ ግን ውጽእ ኢለ ካብ ጅም እዚኣ ከም መነቓቕሒት ይሰትያ እየ። ስነ-ኣእምሮኣዊ በቃ ናይዞም ገዛ ኸኣ ፈትዎም እየ። ኣነ የስተማቕረ፣ የስተማቕረ ማኪያቶ። ካብ ጅም ክትወጽእ ከለኺ ደኣ እንተኾይንኪ ከምዚ ዓይነት ክዳን ጌርኪ ተልኩምኒ ኸኣ ብኣ ገይረ ክምሸጥ፣ ስትሮ የለኒ። ካብ ጅም ወጺኻ ይረቅቕ እንድዩ እዚ ክዳን፣ ግን ኩሉ ግዜ ነብስና ኣብ ኤክሰርሳይዝ ንጡፍ እንተሎ፣ ቁሪ ክኣትወካ ንሕማም ክትቃላዕ ኣይትኽእልን ኢኻ። መግብኻ ብስሩዕ ትበልዕ እንተለኻ፣ ነብስኻ ተንቀሳቕሶ፣ ርእስኻ ናጻ ትገብሮ እንተለኻ፣ ሕማም የለን። ሕጂ ኣነ እዛ ማኪያተይ ክሰትያ፣ ሪካ ክእዘልኩም። ባዕለይ ከመይ ፈቲኹሞ ዶ? እዛ ዘለኹዋ ቦታ ኸኣ እቲ ጽቡቕ ነገር፣ ቀዳማይ ነገር፣ ወላ ባዕልኹም ረኣይዎ። ኣስመራ ምልእቲ ኢኻ ትሪኣ። ከክንዲ እቲ ትሪኣ ዘለኻ፣ ከክንዲ እቲ ጽባቐ፣ እቲ ጥዑም ንፋስ፣ ፍሬሽ ኣየር ተስተማቕሮ ዘለኻ፣ ከክንዱ እዩ ርእስኻ ናጻ ዝኸውን። ኣነ ንነብሰይ ይጥቀመላ እያ እዛ በይንኻ ምስ ነብስኻ ምዕላል፣ ሰዓት ትኹን ፍርቂ ሰዓት። ወላ ንስኹም ፈትንዎ። ኣብ ከምዚ ቦታ ግን ጥዑም እናስተማቐርካ፣ ጥዑም እናረኣኻ፣ ቅድሚ ናብ ፋሚሊ ምኻደይ፣ ፋሚሊ ታይም ቅድሚ ምኻደይ፣ ኣብ ዝኾንኩ ውዒለ፣ ኣብ ዝሃለኹ ሃልየ፣ ምስ ሳንዋይት ሰዓት የዕልለ። ውሒዳ ማለት እዩ ግን እዚ። ተጠቀሙላ እስከ። ሜይቢ ኣብ ውዕሎ ሳንዋይት ትጠቕመኩም ትኾነ። ኢንጆይ ግበርዎ ንዕመ። ኣነ ምስ ኔቸር ከኣ ገለ ምትሕሓዝ ኣለኒ እንድዩ። በቃ ኣቑጽልቲ ከምዚ በቃ ደበና ክሪኦ፣ ሰማይ ክሪኦ ዘስተማቕሮ እኮ ኣይትርእዮ። ከም ዘስተማቕርካ ትፈልጥን ኢኹም፣ ሓቀይ? ኣስተማቕሮ እስከ። ብሬን ዋሽ ክትኮኑ ኸኣ። ኣነ ሕጂ ሓንሳእ ክገድፈኩም እየ። ዋላ ምሳይ ሃሉ እምበር ሓንሳእ ኣነ ኸኣ ኢንጆይ ገብረ እየ። ክሳብ ምስ ነብሰይ ዘዕልል፣ ምስ ነብስኹም ከኣ እዚ ኩሉ ቪው እናረኣኹሞ የዕልሉ። Please enjoy me. ግድን ኣብ ከምዛ ዘለኻ ቦታ ወይ ከምዛ ዓይነት ቪው ኣይብለኩም እየ፣ ግን ጽባቐ ናይ ኣስመራ፣ ጽባቐ ናይ ኤርትራ ስለ ዘይውዳእ ኣብ ዝተፈላለዩ ካብዚ ዝጽብቕ ከምዚ ዓይነት ዝመሳሰል ቦታታት ኣሎ። ኣብኣ ኬድኩም ንማንም ሰብ የለ እዩ ፈውሲ። እዚ ፈውሲ ናይ ርእሲ፣ ፈውሲ ንነብስኻ፣ ፈውሲ ንዕላማኻ፣ ፈውሲ ንሓይልኻ፣ ምስ ነብስኻ ምዝራብሲ ኣነ ከም ቀንዲ ነገር ከስምረላ ክእል እየ። እሙን ዓርኪ ናይ ነብስኻ ክትኮን ኣለካ ኢለ እየ ዝሓስብ። ኣነ ብነብሰይ ኣብ በሪኽ ቦታ፣ ኣብ ልዕል ዝበለ ኮይንካ ምዕዛብ፣ ኣብ ኩሉ ነገራት ከምዚ ብርኽ ዝበለ ቦታ እየ ዝፈቱ መስለኒ። እሱ ግን ናተይ ድሌት እዩ። ገሊኡ ሰብ ከኣ ኣብ ጋርደን ኮይኑ ኮፍ ኢሉ ክዕልል ዝደሊ ኣሎ፣ ገሊኡ ኣብ ውሽጢ ገዛ ኣሎ፣ ብፍኒስትራ ክርኢ ዝደሊ። ሕጂ ዝተፈላለዩ፣ ኣነ እውን እሱ የስተማቕሮ እየ። ሞር ግን ከምዚ ኣብ ላዕሊ ኮይንካ ንኹሉ ነገር ክትርኢ ብኹሉ ማለት እየ፣ ናት ኣብዚኣ ስለ ዘለኹ ነዚ ዝዕዘቦ ኣይኮንኩን። ኣብ ዝኾነ ነገር ብርኽ ኢልካ ናይ ምስትብሃል ነገራት ስለ ዝፈቱ፣ ዝያዳ ኣብዚ ንዓይ ርእሰይ ናጻ ይኸውን። ሓሳባተይ ከምዚ ዙርዮም ኮይኑ ይስምዓኒ። ዘለኹ ኣብዚ ትሕተይ ከኣ ገዛውቲ ሰኒት ኣሎ፣ ኦረታ፣ ካቴድራል፣ ቤተ ክርስቲያን ኪዳነ ምሕረት፣ መስጊድ ዓቢ፣ በዚ ንያላ፣ ኣምባሳደር፣ ብሉ ቢልዲንግ። ኦ ማይ ጋድ፣ በቃ ሕጂ ኩላ ኣስመራ ይርኢ ኣለኹ። ሕጂ ምስ ስእልታት እናረኣኹ፣ በዚ ጥዑም ንፋሳት እናዘከርኩ፣ ወይ ብሕጂ መጻኢ ዝገብሮ ስራሓት እናሓሰብኩ፣ ኣነ ምስ ነብሰይ ኣብ ከምዚ ዓይነት ቦታ ምዕላል ደስ ይብለኒ። እቲ ሓቀኛ፣ እቲ ዝሕተት ብውሽጠይ ሕቶ ዝመጽእ ኸኣ ኣብ በይነይ ኣብ ከምዚ ዓይነት ጥዑም ንፋሳት ኮይነ ክምልሶ ይቐለኒ። ኢዚ ንዓይ ማለት እዩ። ኣብ ዓይነይ ወይ ኣብ ዝርእዮ ነገር እንዲ ጸገመይ፣ ኣብ ስታተ ርቡሽ ነገራት፣ ሕማቕ ነገር ማሲ፣ እልፊ ሕማቕ ነገር ጓሓፍ ወይ ከኣ ጽቡቕ ትርኢት ዘይኮነ ትርኢ ተለኻ፣ ከክንደይ ርእስኻ ዝጭነቕ። መጀመርታ ዓይንኻ ጽቡቕ ክርኢ ኣለዎ። ትሰምዖ ነገራት ከምዚ ጨራሩ ገለ ድምጺ ዘውጽኦ ዘሎ ትሰምዕ፣ ንፋሳት ትሰምዖ ኣለኻ። And then ወላ ትሽትቶ ዘለኻ ከኣ ጽሩይ ንፋስ እዩ። ሰለስቲኡ ተሓዊሱ እቲ ትሓስቦ ሓሳብ ነገር ደሓን ይኸውን ማለት እዩ። ኣሕዋት፣ በቃ ምስ ነብስኻ ምዕላል ክጥዕም መዓት እዩ። ብፍላይ፣ ብፍላይ ግን ኣብ ከምዚ ዓይነት ቦታ እዩ። ካብዛ ውዕለይ፣ ካብ ኩሉ ገዲፍኩም ከማን እዚኣ ውሰድዋ። ኩላህና ነናህና ሕብሪ ስለ ዘለና ማለት እየ። እዚኣ ግን ንማንም ሰብ፣ ኣብቲ ዓቕሚ ኣዳም ዝበጽሐ፣ ወላ ዓቕሚ ኣዳም ኣይብጻሕኻ፣ ወላ ቆልዓ ኮይኑ፣ ውላድካ ኮይኑ፣ በይኑ ምስ ነብሱ ክዛረብ ክትሓድጎ ኣለካ። ሰብ እሱ ዝኣምነሉ እንተ ደኣ ሓሲቡ ወሲንዎ እዩ ሹር ዝኸውን። ሕጂ ብዙሕ ዕላል ከይነዕልል፣ ኣነ ኸኣ ብዙሕ ጉዳያት ዘለኒ፣ ኣብ መንጎ ከይኮልፈኩም፣ እንታይ ደኣ ዘይረኣየትና ከይትብሉ፣ ሎማዓንቲ ደሓን ወላ ሰዓት እንድየ ዝገብራ፣ ፍርቂ ሰዓት ንዓኹም ሎማዓንቲ። ናብ ካልእ ክወስደኩም እየ። ኢንጆይ፣ በቃ፣ ኣይ ዊሽ ከምዛ ናተይ ኮይንኩም እዛ ዘለኹ ምስትምቓር ክተስተማቕሩዋ። ሞር ከኣ ኣብዛ ናተይ ቻነል ሳኒ ኢንተርቴይንመንት ትብል ከኣ ምስትምቓር እየ ዝገልጽ። ሎማዓንቲ ብዛ ቻነል መጽየ ውዕሎ ስነ ጥበባዊ ነርእየኩም ኣለኹ። ሞር ምስትምቓረይ ክትርእዩ፣ ዝያዳ ናይ ሳኒ ክትርእዩ ኢኻ ከኣ ኣብ ናተይ ኢንተርቴይንመንት ክመጽእ እየ። ኣስተማቕር እስከ። ኡፍ፣ ኣነ ባዕለይ ክኸይድ ኣለኒ እምበር፣ እዚ ተፈጥራዊ ጽባቐ ጸጸኒሑ ኣብ ቅድሚ ዓይንኻ እናለወጠ እናተንቀሳቐሰ ድምጹ እናቐየረ ስለ ዝመጻካ፣ ግደፎ ኣይመጻካን እዩ። ኣነ ብነብሰይ እንድዒ፣ ኣነ ተፈጥራዊ የፍቅሮ እየ። ይፈትዎ ከማን ኣይኮንኩን። ኪድ ይመጻንን እዩ። እዚ ጥዑም ንፋስ ክትሪኦ ጥዑም። በቃ፣ I don't know። ማንም ሰብ ከምዛ ናተይ ተድልያ ኢለ እየ ዝሓስብ። ኣነ ንባዕለይ ካብ ገለ ነገር ዝረኣኹዋ ትጠቂም ኢለ ስለ ዝሓሰብኩ እየ። ማለት ትጠቅም ተልዕሎ፣ ዘይትጠቂምካ ትኣልዮ እንዳ። እዛ ከምዛ ምስ ነብስኻ ምዝራብ ግን ዝኾነ ሰብ ተድልያ ኢለ እየ ዝሓስብ። ኣብ መዓልቲ ቁሩብ ግዜ ነብስና ንሃባ። ግን ከምቲ ዝበልኩኹም ኣብ ከምዚ ዓይነት ቦታ ብሬን ዎሽ ዝገብረካ፣ ዘረጋግኣካ ቦታ፣ ዝያዳ ኸኣ ከምዚ ተፈጥራዊ ነገራት ዘለዎ እንተኾይኑ ተመራጺ። ርእስና ንባዕሉሲ፣ ከምዚ ነብስና መግቢ ዘድልዮ፣ ማይ ክንሰቲ ዘለና፣ ንጨጉርና ትሪትመንት ዘድልዮ፣ ንነብስና ጥሽ ዘድልዮ፣ ከምኡ ርእስና ጥዑም ነገራት ብዓይንና ብእዝንና ሓሊፉ፣ ብናህና ህዋሳት ሓሊፉ ዘስተማቕሮ ኣሎ። ኩሉ ሰብ ካብ ውሽጢ እዩ ዝቕየር። ኣነ ኣብ ውሽጠይ ተቐይረ እየ ደገይ ክቕይር ዝኽእል። ኣነ ደሓን ተኾይንኩ እየ ሃገር ደሓን ትኸውን። እቲ ምንታይ ኣነ ሕብረተሰብ እየ። ስለዚ ኩሉ ግዜ፣ ናብትን ናብትን ከይከድና ነብስና ባዕልና ከምዚ ጌርና ክንፍውስ ንኽእል ኢና። ኢለ ሓስብ። ንዓይ ስለ ዝጠቐመትኒ እዚኣ ሕጂ 100 ካብ 100 ተኣማሚነ ክነግረኩም እየ። ምስ ነብስኻ ምዕላል ክጥዕም መዓት እዩ። ብፍላይ ኣብዚ ቦታኻ ንኹሉ ሰብ የዋፅእ እዩ። ኣነ እዚኣ ምኸረኩም፣ ውዕለይ ከማን ካብዚ ኩሉ ነዚኣ ውሰድዋ እየ ዝብለኩም ዘለኹ ደጋጊመ። እዚኣ ንኹላና ትጠቅም እያ። ካልእ ግን ናተይ ሕብሪ እዩ። ድገሞ ይትድገሞ፣ ተቐበሎ ይተቐበሎ ኣይግድደኩምን እየ። እዚኣ ግን ከም ምግዳድ ከማን ክበኩም እየ። ግን እዛ ቦታ ከምዛ ናተይ ልክዕ ከይትደግሙዋ። ሰኒተይ። ሮዚ ሓፍተይ። ከመይ ኣሎ መደብ? ጽቡቕ። ኣነ ከም ዝበልኩኺ፣ ኣብዚ ከምዚ ዓይነት ግሪን ቦታ ምውሳድኪ በቃ። ተሓጒስኪ ዶ? ዋ፣ ግድን። ኣነ ምስ ተፈጥሮኣዊ ጉዳያት ኣለኒ በቃ። ምሻሎ ከምዚ ሕጂ ወላ ዝኾነ ሓቲትክኒ ክምልሰልኪ። ነዚ ርእስ ተረጋጊ። ገፊ። ደሓር ገለ ገለ ከይትብሊ። ኣይብለይ፣ ኣይብለይ፣ ይረጋጋኒ ዘሎ እዚ። ኣረጋግእኪ ኢለ ኣነ ኸዓ ትፈትዎ ዶ ሮዚ ከምኡ? ብጣዕሚ፣ ብጣዕሚ። ውይ፣ ግሪን። ተፈጥሮኣዊ ኣይጉዳእን እዩ። ብጣዕሚ ሳኒተይ። ከመይ ውዒሉ መደብ? ቤላ ሮዚ ማለት። እሞ ሕጂ እዚኣ 12 ሕቶታትን ክልተ ቦናስን ኣለኪ። ኮነ ኢልኪ እንዲኺ ኣብ ፎቶ ቦታ ደሓን መዝሚዝኪ ከለፋልፈኪ ኢለ። ኣጆኺ። ኖርማል። ሓተቲ። ኦፍ ኮርስ፣ ሹር። ንጅምር ዶ? ጀምሪ፣ ጀምሪ ሮዚ። ኣስተማቒርኪ እያ ምሽ? ናተይ ኣይውዳእን እዩ፣ ምስትምቓር ክሪፍ ክትብልኒ ዘለኪ። ያኽለኪ በሊ፣ ከይተውዕልኒ እዚኣ። ኣብታ ሰዓት እዚኣ ሲ ምሳኺ ክኸውን ትደልዮ ሰብ? ኣብዛ ሰዓት እዚኣ? ወደይ። ወደይ። በቃ እሱ እዩ። በቃ። ከምዚ ስራሕ ኮይኑኒ ነገራት ምሻሎ ከምዚ እቲ ትፍልዮ ንውላድካሲ ጉዳይ ህይወት ዝውጠካ ስለ ዘሎ ኢኻ እምበር ካብ ዓይንኻ ከይተፈለየ ኣረግጾ ክትርኢ፣ ትሪት ክትገብሮ፣ ከመይ ኣሎ ምሻሎ ዓይኒ ዓይኑ ሓላፍነትካ ክሳብ ዝኾነስ ኣብ ውሉድካ ኮይኑ ይስምዓና እዩ። ኣብዚ ሕጂ እዋን ኢመርጀንሲ ናይ ክጽዋዕ ተልከንስ ወደይ እየ ክብል ዝኽእል። ወሊድካ ፈትኖ ሲ ናይ ብሓቂ እሳ ኣምሲለ እንዴ ሰዓት ገይረላ ኣሎ። ወሊድካ ፈትኖ። ካብ ዝሰራሕክየን ከ ትፈትውያ ፊልም? ጸሊኣ ደይኮንስ ብኻ ዘይሰራሕክዋ ገለ ከኣ ትብልያ ስራሕ ዓይነት እዩ? እዋይ፣ ኣነ ኩሉ ስራሓት ይፈትዎ እየ። ክሰርሖ ከለኹ ሲ ምስ ሰራሕክዎ ኣይኮንኩን ሕማቑን ጽቡቕን ዝርድኣኒ። ምሻሎ ክጅምሮ ከለኹስ ተረዲእኒ፣ ተዋሒጥለይ፣ ኣስተማቒረዮ እየ ዝሰርሖ። ክንደይ ዘይሰርሖ ስራሕ ስለ ዘለኒ ማለት እዩ። ሕጂስ ምስ ገበርኩ ኣይኮንኩን። ዋይ፣ ከጋጥመካ ክእል እዩ። ከምዚ፣ ከምቲ ዝጀመርካዮ። ዘይከደልካ። እወ፣ ማለት ንስኻ ዝሓሰብካዮን ዝጸንሓካን በበይኑ ክኸውን ይኽእል። ግን ኣብታ መጀመርታ ኣነ ሓሲበሲ ኩሉ ፈትየ እየ ጀሚረዮ። እቲ ድሕሪኡ ዘጋጥም ኸኣ ናተይ ጌጋ ክኸውን ኣይክእልን እዩ። ከጋጥም ዝኽእል ነገራት ማለት ናይ ኩሉ ሰብ ጌጋ ኣይኮነን፣ ግን ሓንቲ ጽብቕቲ ፊልም ጀሚርካ ወይ ሓንቲ ጽብቕቲ ስራሕ እንተተቋሪጻሲ እቲ ምኽንያት እዩ፣ እቲ ጠንቂ ኢኻ ትርኢ። ኣነ ግን ኣብ ዘይፈትዎ ስራሕ ደሓን እየ ብዙሕ። ዘይሰራሕክዋ ገለ ትብልያስ የላን? የብለይን በቃ። እቲ ድሕሪኡ ዝተፈጠረ ካብ ኢደይ ዝወፀ ተዘይኮይኑስ፣ ክሳብ ኣነ ከም እኽልቲ ጓል ኮይነ ክምስክሮ ከለኹስ ደስ ኢሉኒ ሪኤ፣ ደስ ኢሉ ተዋሒጡ ብዛዕባ እቲ ካራክተር ደስ ኢሉኒ በቃ ከምዚ ኣንውሕ ኣቢለ ሒዘዮ ዝሰራሕኩ በዝሕ። ትፈትውያ ካብ ኩለንሲ እዚኣስ ገለ ትብልያስ ኣላ ግድን ሓንቲ። እዋይ። በቃ እንድዒ ከምዚ ኩለን ማዕረ እየን? ማለትሲ እንደ በቃ ኣይርድኣንን እዩ። ኩሉስ ፈትዎ እየ። ሕጂ እንታይ ኢለ ዋላ ንዓ ክምልሰልኪ ኢለ እንደ ክዝክር ሓሲበ። ግን ነናቱ ጽባቐ ኣለዎ፣ ነናቱ ገለ ነገር ጎደሎ ኣሎ። ምናልባት ከኣ እንድዒ ብሕጂ ዝሰርሖ ከምቲ ዝበልኩኺ፣ ክሳብ ሕጂ ናይ መወዳእታ ሰሪሕኪ ኣብታ ደስ ዝበለኪ ተልክንስ ኣይረኸብኳን ዘለኹ ክሰርሓ ዝግብኣኒ ኢለ ዝሓስባ። ስለዚ ክሳብ ሕጂ ዝሰራሕክዎ ግን ኩሉ ይፈትዎ እየ። ፈልየ ከውፅኣ ዝኽእል ስራሕ ግን ሜቢ ብሕጂ እስከ ባዕለይ ሰሪሐ ምናልባት እታ ናተይ ወኒ ተረኺበያ ጌጋ ኣይኮነን ነይሩ እቲ መፃኒ ስራሕ ግን ኣሎ እቲ ደልዮ ዘለኹ ሕብሪ እቲ ክበፅሖ ዘለኒ ወይ እቲ ክሰርሖ ዝግብኣኒ ዝብሎ ክሳብ ሕጅስ ስለ ዘይወዳእኮ ዘሎ እቲ መንገዲ ስለ ዘሎ ሮዚ ፒክ ገብር ኣይክእልን። እዚኣስ ክብለኪ ይክእል። ኩሉ ጽቡቕ እዩ፣ ሰላም እዩ። ቀጻሊ ኸ? ቀጻሊ ሓተኪ እየ እዚኣ። ቀጻሊ እሞ ኩሉ ከማን ጽቡቕን መምሩጽን እዩ ክሰርሕ። መምሩጽን። ከፍሉ እዩ። ሞር ከኣ ኣነ ዝሰርሖ ተኾይኑ ናተይ ክውክል ማለት እዩ። ሓሳብ ልቢ ክስምረልኪ ሳኒተይ። ኣሜን፣ ዝሓፍተይ፣ ኣሜን። ናብ ሳልሰይቲ ደሞ ክንከይድ? ዋ፣ ኖ፣ ኖ፣ ቴለ ከተቋርፂ ዲኺ? ዋ፣ ፍጹም ናተይ። ቀጽሊ፣ ቀጽሊ። ተድንቕዮም ተዋሳእቲ ደቂ ተባዕትዮን ደቂ ኣንስትዮን? ሕጂ ካብ ዓበይትን ካብዞም መዛኑኻ። ብምንታይ ክጅምረልኪ? ብዓበይቲ። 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 ደቂ ተባዕትዮን ደቂ ኣንስትዮን ካልኣታ። ኦኬ። ተዋሳእቲ ኢኻ? እዋ። ኣነ ደኣ እሞ ብዙሓት እዮም ከኣ። እዋ፣ ግን ደሓን ብዙሓት እንድዮም፣ ካብኦም ጌርክሲ። እዋ፣ ሽክ ክሊ ዕድመ ሕጂ ቢኹም ኢልክኒ? ብዙሓት። ማለት እቲኦም መጀመርያ እቶም ዓበይቲ። እዋ። ዓበይቲ ደቂ ተባዕትዮን ደቂ ኣንስትዮን። ድሓር ከኣ ካብዞም መዛኑኻ ከኣኒ፣ ካብ ደቂ ተባዕትዮን ካብ ደቂ ኣንስትዮን ከኣ ካብኦም። እዋይ። ዓበይቲ፣ ዓበይቲ፣ ዕብይ ዝበሉ ከም በዓል ኣብ ናይ ሳምሶም ተኪኤ ገለ ኢና ገለ ክነእቱ ዘለዉ፣ እዋ። እዋ። ፍቓድ ገለ ገለ ቴል ኣምሲለ ካይ ዝወፅእ ዘለኹ ሽሞም። እዋ፣ ሕጂ ቴለ ገለ ደይኮነሲ ክስቶ፣ ክስቶ፣ ክስቶ። ኦ፣ ኣነ ማሕታ ይፈትዎ እየ። ማሕታ። ብጣዕሚ እቲ ኢነርጂ ይፈትዎ እየ፣ እቲ ሓይሊ፣ ምሽ፣ እቲ ስነ ጥበብ፣ ስነ ጥበብ ኣብቲ ሰብ ክውለድ ከሎ ምሽ ትሪኦ ኢኻ። እዋ። ሕጂ ምስኡ ዝተወለደ ሰብ ይፈትዎ እየ። ሕጂ ብዙሓት እዮም፣ ሻሎም ማሕታ ክውክል ስለ ዘለኒ፣ ከምኡ ዓይነት ሕብርታት ከ ኣለዉ። ማሕታ ቴለስ ሽዑ ግዜ ዝነበሩ እቶም ሓይልታት ኣለዉ። ርዳእና እዩ፣ ኮመን ሰንስ ማለት እዩ። ግን ማሕታ ኢለ ክውክል እምበር ኣነ፣ ውይ፣ ብዙሓት ክንደይ እሞ ክትብሎም፣ ብዙሓት። ዓበይቲ ኣነ ክፈላለዩ እንኳን ከጸግመኒ ይመስለኒ። ሕቶኺ ከምዚ ክኸብድ ስለ ዘለኒ ሮዚ እምበር። እዋ። ብዙሓት እዮም። ኦ፣ ነናቶም ሕብሪ በቃ ከምዚ ፒንክ ትፈቱ ኢልክንስ እዎ ፈትዎ እየ። ኣብ ናይ ንጎ ክኽደኖ። ጸሊም ከ፣ ጸሊም ከ ፈትዎ እየ ሕብሪ። እሞ ጻዕዳ ከ ኣብ ከምዚ ናይ መርዓ። ሕጂ እዋ፣ ነናቶም። ሕብሪ ኮነ ጌጋ እቲ ነናቶም እዩ ግን ጽባቐስ ኣለዎ። ጽባቐ ኣለዎ ማለት እየ ሮዚ። እሞ ደሓን ማሕታ ኢልክለኺ፣ ደሓን ካብ ማሕታ ደቂ ይኹን ተባዕትዮ፣ እዋ። ካብ ደቂ ኣንስትዮ ኸ? እዋይ፣ ካብ ደቂ ኣንስትዮ። ዳር ሓይልክን ነይረ። ሓመድ ሃይ። እዋይ። እቲ ኩለን እንድየን እሞ ንፉዓት። እዋ፣ እዋ፣ ግን እዚኣ መዋጥር ሓመድ ኩሎም ንፉዓት እዮም፣ ግን እዋ። ተድንቕ እዮም እስኺ ብፍሉይ ሲ? ኣብ ውሕድ ስራሕ ይኹን ደኣ እምበር፣ ልዕሊ ደርፊ ኣብ ተዋስኦ ትምስጠኒ ሄለን መለስ እያ። ሄለን መለስ። እዋ፣ ሄለን መለስ ከም ሲምፕልሲቲ ዋሳስኣ ኸኣ ይፈቱ ዶ ኮይነ? ናርኣኻዮሲ ሲምፕል በቃ ከምዚ ፍሉይ ነገር ገለ ፈትዮ። ሕጂ ኩለን ሓያላት እየን ከምዚ መን ኣልዒለ እሞ መን ክገልጽ ግን ኣነ ሄለን መለስ ፈትዋ እየ። ሄለን መለስ። እዎ፣ ፈትዋ እየ በቃ ሕብራ ኩሉ ነገራ ፈትዋ እየ። ካብ መዛኑና ተዋሳኢት ወይ ተዋሳኢ ቀዋይ መዛኑና እዩ ሕጂ። ወዲ ሕጂ ባድሻ ምስ መዛኑና ክብሎ ይክእል ነይረ እየ። ከምዚ ዓበይቲ ክሳብ ኩሉ እዮም ብዙሓት። ክሳይ ክገብረልኪ ካብ በዓል ክልዕል ማሕታ ነገለ። እቲ በዓል ማሕታ ምሽ ኣለዉ? እዋ። ድሕሪኦም ከኣ ኢለስ ክሳይ እዋ። ገብረልኪ። ኦይ፣ ሜሳስ እንታይ ዝበሃል ክትኮነኪ እያ ዝበዝሓኪ እያ። ሕጂ በዓል ማሕታ ደሓን ምሽ ኣብ ናይ ዓበይቲ በዓል ኣብ ናይ ማሕታ ኢለ ዓበይቲ? ከይደ ሕጂ። በቃ፣ ካብ ሕጂ ባድሻ ካብኦም ንእሽ እንዲ። እዎ፣ ይንእሽ። በቃ፣ ከክንዳይ ኣብሎኒ ባድሻ እዋ። ከምዚ ኣብ መዛኑኺ ግን ክመጸኪ እየ ሽዑ። እዋ! ደሓን ባድሻ እሞ ኢለ ኣለኹ እስከ። ባድሻ ሕራይ። ሕራይ። ካብ መዛኑኺ ኸ? ኣወዳት ካብ መዛኑይ? እዎ። እዋይ፣ እንታይ ደኣ በሃል እዚ? እዚኣስ ቀላል እያ፣ ከማን ሰለስተ እንታይ ዝበሃል ጌርና እዮም። ሰለስተ ክሊ ዕድመ ጌርና ኣሎ። እንታይ ክገብር እየ? ኣቲ ንፉዓት እኒኦም እሞ መን ክብል እየ? ሓደ ኸ ብፍሉይ ዝተድንቕዮ እስኺ? እዋይ፣ ዘድንቖ። ናቶም ሓይሊ ኣለዎም መዓረይ እንደ። ያው ደሓን ኣብ ጓል ዶ ክትጸንሕ፣ ኣብ ዋልድ ዶ ኸይድ? ትሓስቢ ዶ በቃ? ስጋዕ ዝሓስብ? ኣረ ሄለን መለስ ኢልና ኣለና። እዋ። ሳልሰይቲ፣ ሰለስተ ኢኺ ጌርክን ዝነበርሞ። እወ፣ ኣብ ንዓኺ ሰለስተ በይ። ነገረኪ ኢለ። ክልተ እየን ነይረን እተን ሕቶ፣ ግን እወ። ንዓኺ እንታይ ዝበሃል ኮነክሲ? በቃ ደሓን ኣብ ናይ ዋልድ ከማን ከይብዛሕክ በዓል ብዙሓት እየን ዘለዋ ሽም ከይገልጽ፣ ኩለን ንፉዓት እየን። ኣብዚ ሕጂ እዋን ግን፣ ወላ ንዓይ ትምርሓኒ ዓባይ ተዋሳኢት እያ። ግን ደሓን ካብ ናይ ኣሽቱ ክሊ ዕድመ፣ ምስቲ ዕድሚኣ፣ ምስቲ ጀመርቶ ስራሕ ዘይኮነት ምስቲ ዕድሚኣ ክረኣያ ከለኹ ፌመሳለ። ፌቡ። እዋ፣ ናይ ብሓቂ። ብጣዕሚ፣ ከምዚ ስናት ሓፍተይ መሓዛይ ወይ ስለ ዝፈልጣ ዝኾነ ነገር ኢሉ ይኮንኩን ናይ ብሓቂ የድንቆ እየ ኣወሳስኣ። ምሻሎ ርእሳ የድንቆ እየ። ኣወሳስኣኻ ብትኽክል በቃ ብስነ ስርዓት ወሓጠለይ ንዓይ። ብጣዕሚ። ኣብ ዝኾነ ካራክተር ሲ ከምዚ ተኣትዮ ናይ ብሓቂ ክሳብ ዝቐርባ እዋን ሄስታ ሰራሕታ እዋ። ኩሎም ኣብኡ ዝሰርሑ ኩሎም ተዋሳእቲ ካብ ደራሲ ጀሚርካ ካብቲ ኣተኣላልያ እቶም ካራክተራይዝ ዝተሰርሑ ገለመለ ኩሉ ዝወጻ ይብላ እንታ ስራሕ፣ ግን ፌቨን ሳህለ ሽዑስ ጓና እያ ኮይና ኣብቲ ስራሕ። ዘይትፈልጣ። እወ፣ ምሽ ጨጉሪ ነብሰይሲ ኩሉ እዩ ሓፍ ኢሉ። ሳብ ክንድኡ ምሽ ከምዚ ንዓይስ በቃ ናብ ወንኻ ትመልሰካ ስራሕ እያ። ሞር ከኣ ፌቨን ሳህለ ከኣ ዝያዳ ነቲ ናታ ሓይሊ መይሳ ዘንጸባረቐቶ ሓይሊ ርእየ። ኣብ ካልእ ስራሕ ከማንሲ ኩሉ ስራሕ እንድዩ ቤላ ሰሪሓቶ፣ ግን ካልእ ከማን ኣብ ከምዚ ኣብ ከምዚ ኣይብለክን። ኣብዛ ቀረባ እዋን ሳሄስታ ትበሃል ስራሕ ከማንሲ ንዓይስ እዋ እዋ ወነይ ኣባራቢራትኒ እያ። ፌቡ ኢልና ኣለና። ሕጂ ናይ ወዲ መጽእ። ሕጂ። እዋይ። ኣላትኪ ኸ ናይ ወይ ደቂ ኣንስትዮ ኸ ኣላትኪ ኸ ብዕብይ ዝበላ ኸ? ኣለዋ ማእከል። ሄለን መለስ ሕጂ ዳርጋ እሱ እንድዩ እሞ ኣብ ማእከል ኢና ክንእትዋ። ኣብ ናይ ዓባይ ደኣ ደሓን ወይና ርግ ሃይለ። ወይና ርግ ሃይለ። ወይና ርግ ሃይለ የድንቓ እየ። ምሽ ከምዚ ጨው እያ። ብጣዕሚ። ከምዚ ካብ ኩሉ ጽቡቕ ይቕርብ እሞ ጨው ተዘይብሉ መቐረት ይርዳእካኒ ምሽ። ሕጂ ወላ እቲ ትሰርሖ ኮሜዲ እያ ትሰርሕ፣ ኣብ ዝተፈላለየ ወላ ስራሕ ኣትያ ነይራ እንድያ። ኣነ ብነብሰይ ናይ ኮሜዲ ሰብ ኣይኮንኩን፣ ግን በቃ ንዓይ እንዳ ወይና ርግ ሃይለ እሳን ሓይለን በቃ ጨው እያ፣ ኮኾብ እያ። ጨው ኣሎ ምሽ ከምዚ ርይ ክተብሎስ በይኑ ብርሃኑ ወገግታ ዝገብር ኮኾብ እያ ወይና ርግ ሃይለ ንዓይ። ኣብ ወዳት ከኣ ባድሻ ኢለኪ ማሕታ ሳልሳይ ወዲ ኣላ። ሳልሳይ፣ እዋ። ከምዛ ፌቡ ሕጂ ዝበልክያ ኣብ መዛሙስ። እዋ። ካብኣ ከዓ ወዲ ኣለካ ሓደ። እንታይ ደኣ ክንገብር ሓደ ኢና? ግርም እዩ ዝብለካ። ቴድሮስ ብርሃነ ፈትዎ እየ። ቴድሮስ ብርሃነ። እዋ፣ ቴድሮስ ብርሃነ ወላ ዕብይ ኢሉ እንድዩ። ግን እዋ፣ ማለተይሲ ምሳና ከዓ ሰርሕ ኣሎ። ኣሎ፣ እዋ፣ ሕጂ ስለ ዘርከብኩሉ ከዓ ዝያዳ ኣስተማቒረ ኮይኑ ተሰሚዕኒ። ማለትሲ፣ እዋ፣ ቴድሮስ ብርሃነ ካብ ናይ ቀደሙ ስራሓት ወላ ክትዝክር ከለኻ፣ በቃ ክሳብ ሕጂ ከማን ከምዚ ኣብ ኩሉ ዓይነት ሰርቫይቭ ገይሩ ምሻሎ፣ ከም ንእሸይ ኮይኑ፣ ከም ዓብዪ፣ ከም ኩሉ ስለ ዝረኣኹ ኸዓ፣ ኦፍ ኮርስ፣ 100% የድንቖ እየ ማለት እዩ። ጽቡቕ መልሲ። መሊሰ ገለ ዓይነት፣ ገለ ዓይነት። መሊሰ። ገለ ዓይነት መሊስክን ሳኒተይ። ኣብ ደረፍቲ ከዓ ክንኣቱ። ደርፊ ከመይ ኢኺ? ደርፊ? ኣብ ደቂ ደርፊ ትፈትዊ ዲኺ ማዲ? ኦይ። ከምኡ ዓለም ተትህሉ እየ ዝብል ከማን። ምሻሎ ኩሉ ግዜ መሳርሒ ሙዚቃ ትሰምዓላ፣ ረቂቕ ሳውንድትራክ፣ ምሽ ከምዚኣ ኮፍ ኢልና ኣለና። ሕጂ ሳውንድትራክ ምሽ ብላዕሊ ብኤዲተር ዝንጸፍ፣ ከይተነጸፈስ እዝንኻስ ከምዚ ናይ ኣዕዋፍ ንሰምዖ ዘለና፣ ናይ ንፋስ ንሰምዖ ዘለናስ ረቂቕ ሙዚቃ ተዝህሉ እየ ዝብል ከማን። ክሳብ ክንደይ እየ ዘፍቅር። እዋ፣ እሞ እዚኣ እታ ሕቶስ ዝበለጸት እያ ንዓኺ ማለት። ናይ ሙዚቃ ጉዳይ ገዲፍኪ ተዛረቢ እዩ ሮዚ። ካብዚኣ ኸዓ ተድንቕዮም ደረፍቲሲ ካብ ደቂ ኣንስትዮን ካብ ደቂ ተባዕትዮን? ወዲ ተባዕታይ ወዲ ትካቦ። ወዲ ትካቦ። ዮሃንስ ትካቦ። ብጣዕሚ፣ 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 ብጣዕሚ እየ ዘድንቖ። ብጣዕሚ ማለት እዩ። ጓል። ዋ፣ ባዕልኺ ዶ መጺኺ? ከክንደይ ኢና ክንብል ዘለኺ እዚኣ? እዋ፣ ድሓን ሓንቲ ድሓን ግበርዮ። ደቂ ኣንስትዮ ኸዓ ብርኽቲ ደሞዝ። ብርኽቲ ደሞዝ። እዋ። ሕጂ ካብዞም ንኣሽቱ ኸዓ፣ ካብዞም ውልዶ ዘለዉ መንእሰያት ደረፍቲ ኸዓ፣ ሓደሽቲ ኸዓ ካብኦም ከኣ። ካብዞም ውልዶ ደቂ ኣንስትዮ ማለት እዩ። ካብ ደቂ ኣንስትዮን ካብ ደቂ ተባዕትዮ። ሕጂ ኩሎም ንፉዓት እዮም። ናይ ኩሎም ደስ ዝብለኒ እቲ ሕብሪ፣ ይፈትዎም እየ። ቀንዲ። እቲ ዋይ። ክዘክረኪ? ኖ፣ ኖ፣ ዘኪረ ኣለኹ እንዴ። ማለት ወላ ኣብዚ ዓዲ ውሽጢ ዓዲ ገለ ኢለ ክፈላልየልኪ። ኣብዚ ዓዲ ሕጂ፣ ኦኬ። ማርያም። ኣብዚ ዓዲ በቃ ሕብሪ ድምጻ ደስ ዝብለኒ፣ ኣነ እውን ከም ትፈትዎ ስለ ዝኾነ፣ ናብ ብዙሕ ሕብርታት ፋሕ ክትብል ትኽእል እያ። ኣብ ኩሉ ክትኣቱ ትኽእል እያ። ገና ከማን ዘይጀመረት ኮይና ትስምዓኒ ሳሌም ጎይትኦም እያ። እቲ ሓይሊ፣ እቲ ሙድ፣ እቲ ውሳኔ፣ እቲ ሕብርኻ ምምሳል፣ እቲ ናትካ ከምዚ ናትካ ጃንራ ምፍጣር ከኣ ሚለን ሃይሉ ብጣዕሚ የድንቐ። ሓቂፈልኪ ዶ? እዋ፣ ብጣዕሚ። ጎሪሕልኪ እኮ፣ እዛ ሕቶኽስ ጎሪሕልኪ ባዕለይ። እዋ፣ ኣነ ኸኣስ ዋይ ናፍቲ ኢኻ ከዋጥራ እየ ገለ እናበልኩስ ባዕልኻ መሊስክያ እምበር። ባዕለይ ወዲኤልኪ ኣለኹ። ኣወዳት ኮይኑ ግን ወዲ ካቦ ብጣዕሚ የድንቖ እየ። ኣብዚ ሓደሽቲ ከዓ ዋይ ኩሎም ንፉዓት እዮም፣ ግን ከይውክል ማለት እዩ። ሕጂ ኩሎም ንፉዓት እዮም፣ ምስ ኩሎም ደስ ዝብለኒ እዩ። ሕብሮም ስለ ዝኾነ ኣሎ ከምዚ ኣብ ገለ ስራሓት ኮ ወፂኡ እዩ፣ ሕጂ እውን ወፂኡ ክኸውን እዩ። ከምኡ ከም ናይ ሳሌም ከምዚ ናይ ሚለን ዝበልኩ ፍሉይ ዝበለ ሕብሪ ኣለዎ ኢለ ዝሓስብ ኣስ ከም ናተይ ፍርዲ ማለት ከም ናተይ ወኒ ከዓ ነህምያ ዝበሃል ኣሎ። የድንቐ ሳውንድትራክ ገለ ዝሰርሕ ኣሎ። ወዲ? ወዲ ነህምያ ዝበሃል ኣሎ። ኣብዛ ሰለስተ ደናግል ከማን ሳውንድትራክ ገይሩ ኣሎ። ሕጂ ኣነ ናቱ ስራሓት ካብ ቁሩብ ሰሚዐ ስለ ዝፈልጦ ከዓ ይፅበየ እየ ከማን ከምዚ ስለ ዘውፀ ዲኺ ፈቲኸ ተልክንስ ኣብኡ ብዙሕ ይፅበየ፣ ኣብኡ ከድንቕ ሕሸኒ። ተረፈ ግን ኩሎም ንፉዓት እዮም። ብጣዕሚ ኣብዚ ዓዲ ዘሎ ደረፍቲ መን ኢኻ እሞ ክትብሎ እንድዒ፣ መን እየ እሞ ክብል ከዓ ከምዚ ንመን ኣጉዲለ እየ ንመን ክፅዋዕ? ኩሎም ሓያላት እዮም ነናቶም ሕብሪ። ዓበይቲ ተኸትካ ከምኡ ካብ ዓበይቲ ወዲ ካቦ ኢለስ ምሻሎ ጎኒ ጎኑስ ክንደይ ኣሎ በዓል ኢንጂነር ኣስገዶም ዶ ቆርጫ ዶ ጣኒቆ ገለ ክትብል ትኽእል ኢኻ፣ ክመርፅ ስለ ዘለኒ እየ። እወ፣ ግድን ግን ሓደ ፈሊኻ ተውፅእ እወ፣ ከምኣ ኮይናትኒ ሕጂ ካብ ናይ ሕጂ ደረፍቲ ከዓ ካብ ክፈርዶም ሲ ሓንቲ ናተይ ሙድ ከረድኦ ሕሸኒ ሰብ። ኣነስ ከምዚ ዓይነት እየ ዝፈቱ፣ ዋላ ምስ መፀኒ ነህምያስ ኦኬ፣ ኣነ ከምዚኣ እሞ ሳንዋይት ዝርዳእ ከምዚኣ ተስተማቕር። ኣነ ኩሉ ግዜ ኩሉ ነገር እየ ዘስተማቕር እየ። ሙዚቃ ኩሉ ዓይነት ደርፊ ይርዳእኒ እዩ። ካብቲ ዝሓመቐ ደርፊ ዝሓመቐ ሙዚቃ ዝጠዓመ ፒክ ክገብር እየ። ሕጂ ክሳራ የለን ኣብ እዝኒ ዝሰምዖ ሙዚቃ። ንኸምኡ ክርድኦም ንኸይፈርድ እየ። ምሽ ኣብ ሙዚቃስ ንዓይስ ክትከብደኒ እያ ክፈላሊ። ኩለን ዝመፃ ዘለዋ ንፉዓት ደረፍቲ ዝነበራ ንፉዓት ኣብ ከምዚ ኤርትራዊ ሲ ብጥበቡስ ዘመስከረ እዩ። ምሽ ከምዚ ክትፈላልዮ ከማን ከቢድ እዩ። እንታይ ኸ ደኣ መኪና ትፈቱ ዶ? ኩለን መካይን ፅቡቓት እየን። እንታይ ዓይነት መኪና ተልክኒ? ኦኬ፣ ኣነ ሜቢ ፃዕዳ መኪና ሕብራ ክፈቱ ትኽእል እየ። ንስኻ ዓባይ መኪና ክትፈቱ ትኽእል እየ። ናይ ቀደም ኣንቲኮ ክፈቱ ትኽእል እየ። ሽታት ዝፈላለ እምበር ኩለን መካይን ነናተን ፅባቐ ገጊዜን ሓይለን ነናተን ዘዝፈትዎ ከከም ሕብርኻ ፒክ ክትገብረን ትኽእል ኢኻ። ነህምያ ኣይሰርሐን ዘሎ ዘይትኸውን ደቂቕ ነገራት እዩ፣ ግን ኣነ ስራሓት ትፈልጦ እየ፣ እቲ ኣብኡ ዘሎ ሓይሊ ይርዳእኒ ኣብ ሳውንድትራክ እዩ ዘሎ። እወ፣ ብኣ ወፂኡ ኣሎ፣ ሕጂ እውን መፅእ ክኸውን እዩ። እቲ ተረዲእዎ ዘሎ ስለ ዝተረዳእኒ ይመስለኒ። እወ፣ ኖ፣ ኖ፣ ደፋር ውሳኔን መልስን ክትከውን ትኽእል እያ፣ ግን ዝኣምነሉ ክምልስ ስለ ዘይፈለጥክዎ ኢለ እየ ሓቂ። ሕጂ ከመይ እያ ክምሰማዓኪ? ኣሃ፣ እዚ ነህምያ። ኣሃ፣ ሞ መልሲ እንሻላ እሳ ክትብል እየ ሂበኪ ዘለኹ። ብሰላም ይምፃእና በሊ ነህምያ። ኣሜን፣ ኦፍ ኮርስ። ንፅበዮ ኢና። ግድን ሮዜ ማዕረ ሳፖርት ከዓ ትገብሮም ንኣርቲስት። እዋ፣ ግድን። ባዕልና ንባዕልና ኢና ሓፍና። መን ንርለና እዩ? ኦፍ ኮርስ። ሳኒ፣ ትፈትውዮ መግብን መስተን? ዝፈትዎ መግቢ ካብ ናይ ሓበሻ ድዩ? ከምኡ ከዓ ኣሎ። ካብ ናይ ሓበሻ? ናይ ማለት ንስኻ እዋ ካብ ባህልና ሲ? ካብ ባህልና? ካብቲ ንሕና ንበልዖ ቀፃሊ ንምገቦ ምሻሎ? እወ፣ ቋንጣ ብጣዕሚ እየ ዝፈቱ። ቋንጣ። እወ፣ ቋንጣ። ጠጥዑምስ ትፈትዊ? ቋንጣ? ቋንጣ ብጣዕሚ እየ ዝፈቱ። ኣብ ፃሕሊ ንእሽ ኢላ ዝተሰርሐት። ገለ በቃ ቋንጣ ይፈቱ እየ። ከም ቀፃልነት ደሓን ካብ ባህልና ወፂእኻ ሲ ክትምገብ እየ ትኽእሊ። ከዕርፍ ክትልክኒ ኸዓ ፓስታ ፈቱ እየ። ፓስታ። ዝኾነ ብድላይ ይሰራሕ፣ ብድላይ ይብለኪ ኣለኹ ሮዜ፣ ፓስታ ክምንዎ ኣይክእልን እየ። ባህሊ እንታይ ከቕርበልኪ፣ ኣብ ባህልና ከ እንታይ ትፈቱ ምስ እንጀራ ተልክኒ ግን ቋንጣ ኣብ ቅድሚ ዓይነይ ምበልኩ ነይረ። በቃ፣ ከምስሓኪ። እውነት፣ ፕሊዝ፣ በጃኺ፣ በጃኺ ሮዜ። እዚኣ ከምስሓኪ እየ፣ ግድን፣ ግድን፣ ኦፍ ኮርስ፣ ካብዚ ወፂና ባዕለይ ዘይምስሓኪ። ኣብዚ ክትሓናን ኣሎ። መስተ ኸ ትፈትውዮ መስተ? እዋይ፣ ዝፈቱ ስዋ ብጣዕሚ ፈቱ እየ። ስዋ፣ ከምዚ ስዋ ፈቱ እየ በቃ። ምሽ ኣነ ኸዓ ብነብሰይ እንታይ ከም ዝበልኩ ኦርጋኒክ ነገር ፈቱ እየ፣ ተፈጥራዊ። ሕጂ ኣብ ቅድሜኻ ክስራሕ ዝቐነየ ኣዴታትካ ምሽ ኣሎ እቲ ፕሮሰስ ገለ ኸዓ ደስ ይብለኒ እዩ። ይስንከት፣ እሱ ተኣሊኹ ምስ ቀነየ ገለ ገብራሉ ተቐባጢሩሉ ተፃርዩ ምኻ ባህልና እዩ። ከም ክብሪ ዝግለጽ ነበር እዩ ኣብ ባህልና ኣቦታት ካብ ማይ ክትቅርበሎም ስዋ ክትቅርበሎም ኣብ ዓዲ። ኣነ ኸዓ ንኸምኡ ኢለ ጥራይ ዘይኮንኩ ኸዓሲ፣ እሽ ከም ኩሉ ኣለዉ፣ ከም ወላ፣ ሽኮር ነገር ምዕር ክብለካ ይኽእል እዩ። ትርር ዝበለ ክኸውን ይኽእል እዩ፣ ድቋ ክኸውን ይኽእል እዩ። ኣብቲ ሓንቲ ስዋ ትበሃሲ ዝተፈላለየ ኣሎ። ዝተፈላለየ ምርጫ ኣለካ። ኣብ ዝኾነ ሰዓት ክትሰትዮ ትኽእል ኢኻ። ተረዲእኻ? ንጥዕና እውን ሃስያ ኮይኑ ይስምዓኒ፣ ኩሉ ነገር ተበዚሑ፣ ወላ ማይ እውን ሃሳይ እንድዩ። እሱ ፈትወ። ማይ ግን ተቐዳመይቲ ዝፈትዋ መስተ እያ። ማይ። ኩሉ ተሪፉ ማይ ክሰቲ፣ ማይ እናሰተኹ ክነብር ይኽእል እየ ኣብ ዓለም። ብዘይ ማይ ዋላ ሓንቲ ነገር ክትግበር ኣይትኽእልን። ቅድም ሻሎ ኮካ ተዘይኮይኑ፣ ማሲ፣ ገለ፣ ጽማቕ ዶ፣ ኣነ ዶ፣ ከምዚ ገለስ ኣይብለክን እየ። ኩሉ ተሪፉ ብማይ ኣነ ማይ እናስተማቐርኩ፣ ምስ ኩሉ እናተወሃሃድኩ ምስ ማይ ክነብር ይኽእል እየ። ቤላ፣ ከም ባህላዊ መስተ ስዋ ኸዓ? ስዋ ፈቱ እየ። ከም ኖርማል ሽኮራዊ ኸዓ ኮካ ፈቱ እየ። ደሓን ኩለን በቲ ዳርጋ በፂሕካ። ማኪያቶ ከይትሓትኒ እምበር፣ ምን መረዘርኩ ነይረ። ማኪያቶ ከይትሓትኒ። ኣንተ ስለ ዝረኣኹም እየ ማስ ንጎ ስለ ዝረኣኺ ሮዜ። እታ ናይ ማኪያቶ ድሌት ከም ዘላትንስ ሪኢኹም ስለ ዘለኹም እየ ዘይገለጽኳ እምበር ኣነ ጥዑም ኣይጸልን እየ። መግብኻ ከምዚ ስለ ዝጠመኹ ክሰቲ ስለ ዘለኒ ገለ ይኮንኩንሲ ከምኡ ይኮንኩ ሰትዮ ምሽ ከምዚ ኣራይ ከብዲ ክትመልእ ኣለዋ ገለ ካብ ከም ኣነ ንእሽተይ ወላ ሓንቲ ኩላሶት ኮይና ንዓ ከስተማቕራ እየ። ትደልያ፣ እዋ። እዋ፣ ኣነ ጥዑም ነገራት ፈትየ የስተማቕሮ እየ ብትኽክል። ሕኒ ሕኒ ከቢለ ይትወኒ፣ ጋዕጋዕ ኣቢለ ይትወኒ፣ በቃ ኣየስተማቕሮ ሕጅስ። I don't know፣ ዝጸልኦ ተተሓትት ነይርካ ከማን ምሓደ ነይሩ ክፈትዎ። እዋ። ብኻ ከማን ተለዊጣትለይ እዚኣ። ጸልኦ ብኻ ጸልኦ። ተለዊጣ። ስፈቶ ብዙሕ እያ፣ ንፈቱ መዓት እየ። ጸልኦስ? ካብ ዝኾነ ነገር ክፈቱ መዓት እየ። ብነፍሰይ ናይ ምድናቕ፣ ናይ ምስትብሃል፣ ናይ ከምዚ ዲቴልስ ምእታው ባህሪ ስለ ዘለኒ፣ ዋላ እቲ ሕማቕ ዝጸንሐስ ከይደ፣ ከይደ፣ ከይደ ጽቡቕ የውጻለይ። ኦ፣ ጽቡቕ። እዎ። ንስኻ እኮ ጽቡቕ እዩ። እዎ፣ ጸልኦ ውሑድ እዩ፣ ፖዚቲቭ። በቃ፣ ደሓን። መሊሰን ኣለዋ እዚኤን ከኣ። እሺ። ሓንቲ ከኣ ኣዚኺ ትፈትውያ፣ ተሐጉሰካ ዕለት ገለስ ዓይነት እያ። ዝክራ፣ ብፍሉይ ዝክራ። ብፍሉይ ዝዝክራ ዕለት ወደይ ምስ ረኣኹ፣ ምስ ሓቆፍኩ፣ ዝሓረስኩላ መዓልቲ። ሳሕ ክትብልኒ እየ ክጸበ ነይረ። ናይ ቁም ነገር፣ ናይ ቁም ነገር። ኣይ፣ ከምዚ ምሻሎ ተደጋጊሙ ክኸውን ይኽእል እዩ፣ ብዝተፈላለየ ሓሳባት ኣበሃህላ ገለ ምስ ወለድኩ ከምዚ ውላዲ ገለ ግን በቃ ገለ ነገር ዝተለወጥኩሉ ወይ ከዓ እባ ኣለኒ ምሽ ትብል ሹር እዚ ኣሎ ኩሉ ናይ ዓለም ትርፊ ሓላፋይ ከያዳይ ይጸንሕ ይጠፍእ ይመጽእ ከምኡ ዲስ ላይፍ ከምዚ ውሉድ ውህበት እግዚኣብሔር ስለ ዝኾነ ግን ከምኡ ውህበት ክትወሃብ ክብሪ ንኣምላኽ ምሻሎ። ብውላድ ጥራይ ኣይኮነን ሓጎስ ግን ኣነሲ ፍሉይ ነገር ዝተሰማዓኒ ክሳብ ሕጂ ኸኣ ወላ ካብታ ስምዒት ነቕዚ ብኻ ክላእ ገለ ዘይኮን ምሻሎ ጽቡቕ ነገር ትረክብ ምሽ ወላ ተዘይረኸብኩ ኢልካ ሳምታይምስ ትጸልኦ ነገራት ኣሎ። እዚኣ ግን ዘይተቋረጸ ሓጎስ እያ ንዓይ ንዘለኣለም ማለት እዩ። ከምዚ ዕድመን ጥዕናን ሃቦ። ኣዝየ ዝሕጎሰላ ካብ መዓልቲ ብር ክብል ከለኹ እትዝከረኒ ጊፍት ህያብ ኣብ ህይወተይ እውን ንሳ እያ። ዕለት ክንደይ? ዕለት ኣይነግርን እየ። ኣይትነግርን? ኣይነግርን እየ ዕለት። ሳፕራይዝ ከይበዝሖ ዝወደይ። ዋ፣ እሞ እሱ ደሊና እንድንሓተክ ኣለና። ዕለት ደሓነይ ግን በቃ ተሐጉሰኒ እያ። ኣብዚ ወርሒ ሓደ ግዜያት ኢኻ ምስቲ ሓደ ሓደ ስለ ዝተዋሃብኩ ኣዝየ ሕጉስቲ እየ። ኦኬ። ኣብ ህይወትካ ክህልወክን ዘይክህልወክን ትደልዮ ነገር? ክህልወኒ ኣለዎ ትብልዮ? እወ። በቃ እዚ ክህልወኒ በቃ ኣይደልዮን እየ ኸዓ ትብልዮ ነገራት? እወ። እቲ ዝርምሰስ ድዩ ዘይርምሰስ እንጂ? ኩሉ። እወ። በቲ ኮይኑ በቲ ክሕጎስ ደልየ ኣነ። ሓጎስ ኣይተኣለም ሻሎ። ፋይናንሻል ይርከብ፣ ኩሉ ነገራት ለውጥ ዝኾነ የጋጥም ኣብ ከባቢየሲ ንዓይ ዘይሕጉሰኒ እንተኾይኑስ፣ ትርጉም የብሉን። ተረዲእኺ ሮዜ? ስለዚ ኣብ ዝኸድክዎ፣ ኣብ ዝረኣኽዎ፣ ኣብ ዝሰጎምክዎ ኣነ ብውሽጠይ ብደገይ ፍሽኽ ክብል ደሊ እየ። ከምኡ ኢኻ ፍሽኽታ እዩ ዘጸብቐለይ። ንዓይ ኣይኮነን ንዝኾነ ሰብ ፍሽኽታ እዩ ዘጸብቐሉ። ከክንዲ ንስኻ ፍሽኽ ዝበልካዮ ኢኻ እቲ ፊትካ ዘሎ ፍሽኽ ዝብል። ዋላ ዘይፈልጠኪ ንጎ ተሲ ሄይ ኢለ ሰላም ተይለክስ ትፍለጥኒ ትፍለጥኒ ሓጎስ ሂበኪ ኣለኹ። ብንጎስ ገለ ሲድ ናይ ሓጎስ ነገር ሂበኪ ኣለኹ። ኣነ ኸኣ ካብ ንጎ ዓይነይ ቋሕ ኣቢለ ንዓለም ብሓጎስ ክትቅበለኒ ኣመስጊነ ብሓጎስ ክድቅስ ደልየ፣ ብሓጎስ ከኣ ክፋነዋ ደልየ። ክህልወኒ ኣይደልን ዝብሎ ኸኣ፣ ከምዚ ኣብ ህይወተይ ታሽሙ ኣይደልን እየ። ምሽ፣ ነዛ ገረብ ክትንክፋ ተደልየሲ ክትንክፋ ኣለኒ ኢለ እየ ዝሓስብ፣ ተሐጉሰኒ ተኾይና። ኣይደልን እየ ከምዚ ከመይ እሞ ከረድኣኪ ሮዛ ሓፍተይ? ኣብቲኣ ከይድ እናበልኩኽስ ኖ ኣይትኸድን ኢኺ ኢልኪ ኣብኣ ትጋርድ እንተለኽሲ ክትህልውለይ ኣይደልን እየ ብህይወተይ። እዋ። ኣንቃጺ፣ ሓንኳሊት፣ ኣንቃፊ ገለ፣ እዋ። ኣሳሪት፣ ጎታቲት፣ ኣግማድ ገለ ምሽ ህልወካ። ኣነስ ትኺለ መንገደይ ናብቲ ከሕልፎ ዝግባኣኒ ኣብ ዓለም መሬት እየ ክሓልፍ ዝደሊ። ሰላም ገይረ ኢኻ ከይድ ዝደሊ፣ ተሓጒሰ ኢኻ ከይድ ዝደሊ። ከጋጥም ይኽእል እዩ፣ ኦፍ ኮርስ፣ እንሻላ ክሳብ ዓለም ዝኾነት፣ ግን ዘይደለየ ተልክንስ ክሕንኮል ኣይደልን እየ። ዝሓነኹለን ነገራት ኣይደልን እየ። ዝኣሳስረኒ፣ ዝተሓሓዘኒ፣ እቲ ዝኣስረኒ ወይ ከዓ እቲ ዝተሓሓዘኒ ዘሎ ኣግማድ ከዓ ንነብሱ ይጠቅም፣ ንዓይ ይጠቕመንን ከዓ ስለ ዝኾነ፣ በቃ ዓንቃጺ ነገር ኣይፈቱን እዩ ህይወተይ። ዓንቃጺ ነገር ብጣዕሚ እዩ ክእለ ዘለዎ። ኮነ ዝኾነ ሰብ ኮን ከምኡ ምንየሉ። ኩሉ ሰብ ይሓስብ እዩ፣ ይምነዩ፣ ነብሱ ጽቡቕ ምንየላ እዩ። ዘይብገስ ኣይኮነ። ነገር ግን ከይድካ ከይድካ ስቴራ ተልካያስ ከምዚ ኣጋጢማትና። ዓንቃጺ እዩ፣ ሕጂ ደቂቕ ነገራት እዩ፣ ይረምስስ ኣይረምስስ ብዘየገድስ። ወላ ሮዚ ብገለ ወፂ እንተሓሪቅክን መዓልተይ ተደፊኣ ተውዒላስ ሓንኳሊት ኢኺ። ሶ ኣይደልየክን። እቲ ዘይደልዩ ነገር ብኸምኡ ተኣኪቡስ ተዝኸደለይ ደስ ይብለኒ። ዋው፣ ጽቡቕ። ካብ ምስኡ ክገጥም፣ ካብ ሓንቲ መፂና ክውደዮ ካብ ዝብለክስ ተኻኢልና ሰላም ገይረ ሕሸኒ። እቲ ንዕኡ ዘውፅኦ ኤነርጂ ኣብ ካልእ ኮነለ ይደሊ። ገለ ዓይነት መግለፂ ሳኒት። Thank you, thank you. መራ መራ ፅብቕቲ። Thank you ሮዚ። ቀሪብና ኢና። ኣይ ግደፍዮ፣ ክንደይ ኮን 14 ሓቲትክኒ። ኣይኮነ ፍርቀን ከማን ሓተትኩ። ኧረ ፀብፅቡ ፀብፅቡ ተሽዓና ከይትብሉ። ቀሪበ ኣጆኺ። እሺ ሮዚ ኣጆኺ። ሳሚያ ተዋሳኢት ተዘይትኾንሲ እንታይ ምኾነት? ኣነ ተዋሳኢት ተዘይኮን ዘማሪት ምኾንኩ። ዘማሪት በቃ። ናይ ብሓቂ ዘማሪት ምኾንኩ። ሕጂ እውን ዝሕዘን ነገር የለን። በቲ ደሊኻ ዘለኻ ናይ ተዋሂብካ ዘሎ ጥበብ ጌርካ ዝኾነ ግድን መዝሙርሲ ብመዝሙር ጥራይ ኮንካ ትገልፆ፣ በቲ ትሰርሖ ዘለኻ ስራሓት ንሰባት ትፍውስ ተለኻ፣ ጥዑም ቃላት ትዛረብ እንተለኻ፣ ኣብ ፅቡቕ ቦታ ትወስዶም ተለኻ፣ ንዖም ኢንስፓየር ምሻሎ ናይ ሓይሊ፣ ፅቡቕ ሓድሽ ሓይሊ፣ ሓዳሽ መዓልቲ ተራ ትባርኾም እንተለኻሲ እሱ ንባዕሉ ንኣምላኽ ምግልጋል እዩ። ምስጋን እዩ። ሕጂ ኣነስ እዚ ናይ ስነ ጥበብ ገዲድን ዘይኮነ ኣብ ውሽጠይ ስለ ዘሎ እዩ፣ ስኢሉ ኣይተዋሃበንን። ተዘይህሉ ነይሩ ግን ነብሰይሲ ኣብ ዘማሪት ክሪኣ ደሊ ኮይኑ ይስምዓኒ። ወላ ተረሓቐ ተኸረ ተኸረ እውን ናብኡ ኮይኑ ይስምዓኒ። ዜና ሳኒተይ። ትፈትውዮ ቁፅርን ሕብርን? ዝፈትዋ ቁፅሪ 8 እያ፣ ኢንፊኒቲ ስለ ዝኾነት። 8። ስለ ዘይተቋርፅ። ኬፍ ኣለኻ ክትሪኣ። ናይ ብሓቂ። ስለ ጓል የሆነስ፣ I don't know። ፅብቕቲ እያ። ኣይ፣ እስር ሳርያ ከምዚ 7 ተኾይና፣ ሕጂ 6 ተኾይና ምሽ ኣሎ። ትውድእ፣ ይጅምር እዋ፣ ወይ ይውድእ፣ ኣይትውድእን እያ። ኣይትውድእን እያ። ዝተኣሳሰረት እያ። ይፈትዋ እየ። ዝፈትዎ ሕብሪ ኸ፣ እቲ ዝደልዮ ፃዕዳ እንድዩ፣ ዝፈትዎ ናይ ብልቢ ሓቂ ክዛረብ ግን ፀሊም። ፀሊም። ክመንዎ ዘይክእል ሕብሪ ፀሊም። ኣብ ክዳን። ኣብ ዝኾነ። ወላ እዛ ኮፍ ኢልና ዘለና ፀላም ተኾይናስ ምተገረምኩ። ፍሉይ ምሻሉ ደቂቕ ነገራት ፀሊም ተረኺበስ፣ እውይ፣ በዚኣ ከምዚኣ ፀላም ይፈኹሰኒ እዩ እቲ ሕብሪ ፀሊም። እዋ። ዘድንቖን ሓይሉ ዘይውዳእ ሕብሪ ግን ፃዕዳ። ፃዕዳ እዩ። ክሳብ ሰማይ ስለ ዝኾንካ ቁሩብ ትሕዘኒ እንድያ። እሳ እያ። እዋ፣ እሳ እያ እምበር ከይት ከይት ውሽጢ እንታይ ሕብሪ ትፈቱ ኢልክንስ ፀላም። ፀላም። ሽም ደኣ ክንቅይራ ኢና። ና ፀሊም እንተ ደኣ ተዘርዚሩ ኸ ብዙሕ ኣይደለዎ፣ ደሓን ኣይተበርበረን ፀሊም። ማይ ጀሚሮ ጥዕ። እዚኣ ኢላ ሕጂ ፅቡቅ ገይረ ክምልሰልኪ እየ። ኣብዛ ፀሓይ ስለ ዝኾነ። ወስኸለኒ፣ እዎ። ና፣ ኣይትወስኸለን፣ ሰን ጥራይ። ዋላ ኣነ ደስ ኢሉኒ ኣሎ ሕጂ ደኣ። ትፈትውዮም ክልተ ዩቱበራት ከ? እዋይ። ኣነ ዝፈትዎም ዩቱበራት ከ? ዋ። ወድን ጓልን ከ? እዋ። እንተ ናይ መጀመርያ ደቂ ተባዕትዮን ደቂ ኣንስትዮን? ዩቱበራት ሕጂ ከምዚ ግድን ዝኾነ ይበሉስ ኣብ ቻነል ዘሎ ግድን ኣሎ፣ እዎ፣ ዩቱብ። ቻነል ዘለዎም ድዩ? እዎ። በዚ ኣጋጣሚ ዝፈትዎም ኣብዚ ሕጂ እዋን ኮይኑ ዝስምዓኒ ብወዲ ሮቤል ኪዳነ፣ ኢንተርናሽናል፣ እዎ፣ ንሰባት የተባብዕ፣ ብዛዕባ ህይወት ይገልጽ። ከምኡ ዓይነት ኢነርጂ ዝህብ ንሰብ ስለ ዝፈቱ፣ ንዓይ እውን ስለ ዝጠቕመኒ፣ በዚ ኣጋጣሚ ከድንቖ ስለ ዝደሊ፣ ዓብዪ ኸኣ ገፊሕ መርበቡ፣ ምሽ ከምዚ ብብዙሕ ኣብ እዝንኻ ከክንት ዝሃበካ ቃልሲ ተስተብሂልካሉ ይጠቅም ስለ ዝኾነ፣ እቲ ዝገብሮ ጥቕሚ ስለ ዘሎ፣ ማስ ምርኣዩ ኣብ ዩቲዩብ ንዓይስ ትርጉም ኣለዎ። ክሰምዖ እውን ደስ ይብለኒ። ወላ ወደይ ክርእዮ ይደሊ እየ፣ ስድራ ቤተይ ክርእይዎ፣ ሕብረተሰበይ ክርእዮ ይደሊ እየ። የድንቐ እየ። ኣብ ኣዋልድ ቴልካ ሕብሪ ኣካዳሚ ፎርቱና ግርማይ ጓል ሳንዲያጎ፣ ደስ ኢላትኒ መደብ ዝቐጽላ ዘሎ ኸ ጽቡቕ፣ ምሽ ንደቂ ኣንስትዮ ተተባብዕ፣ ብዛዕባ ሓይሊ ትነግረካ፣ ሕብሪ ኢላ፣ እቲ ሕብሪ ኣካዳሚ ባል ብዙሕ ሕብርታት ምግላጻ እውን ይሰማማዕ እየ። ምሽ ሕብሪ ጽቡቕ እዩ፣ ሕብርታት ከተስተማቕር ተጀሚራሲ ፎርቱና ፈትዋ እየ። በቃ እዞም ክልተ ዩቱበራት ከይሰልቸወንን ከይሰልከየንን ትርእዮም እዮም። ከማን እንተሓሊፍኒ እየ ከማን ቀጻሊ ትከታተልዮም ኢኺ? እወ፣ ፈትዎም እየ በቃ። የድልያ እዩ ነብሰይ ከምኡ ዓይነት ይጠቕመኒ እዩ። ነዚኦም ኣድናቖት። ሳኒ፣ ማይ ኮይኑ። ማይ ኮይኑ ግደፍ የብሉ። ግን ጥዑም እዩ ዘሎ። እዎ፣ ኖ፣ ኣነ ማይ ፈትዮ። ገሊኦም ሰባት ካብ ማይ ይሃድሙ፣ ገሊኦም ከ ንዑ ዝተማቕሩ። ወላ ኣነ ዝተማቕሩ እየ ማይ። ጥዑም ግን ኢኻ ደሎ። ግዜኡ ኢኻ ማይ ክወቅዕ ገለሲ። ንርስሕ ክዳን ነገር የለን፣ ጻዕዳ ጌርናዮ ዘለና። ኣዎ፣ ተሽክዓ ከይትሓስቢ ኢኻ። እንታይ በጺሐ፣ እንታይ በጺሐ? ወደይ መሲልና መገሳሲ። ከምኡ ኢለ እኔ ላብዚ ምጽእኪ። እንታይ በጺሐ? ኣረ። ካብ ደቂ ተባዕትዮን ደቂ ኣንስትዮን ኣርቲስት ሲ ብኸምዚኦም ዕድል ረኺበ ክሰርሕ ትብልዮ? በቃ ደቂ ተባዕትዮ ረኺበዮም። እዋ፣ ምስ በልኩ ሮዚተይ ኣብቲ ደኣ ማይ ኮይናትና እምበር ኢሳያስ ጸጋይ። ሮዚ ሓፍተይ፣ ኣብ ናይ ኣዋልድ ተልክኒ ኸኣ ተዝህሉ ነይረ ገለ ዲኺ ክትብሊ ኣለ? እዋ። ግድን ተዋስኦ ግን ኣይኮነን። እንታይ ደኣ? ኣነ ኸኣ ሙዚቃ ኸኣ ፈቱ። ደርፊ። እዋ። ኣበይ እስከ ደስ ዝብለኒ? ስተት ትኸውን ነይራ ሽዑ ግዜ ገለ። ኣብቲ ናይ ኣበባ ሃይለ ምስ ግሩፕ ኮይና ናይ ኣዋልድ። ከንዴ፣ ኦ። ክዳውንተን ክጽበ መዓት ዝመጽ ዘሎ ብጣዕሚ። ስታይል ሽዑ ጨጉረን ኔቸር ኣዋልድ ገለ እየን ነይረን። ኩለን ባንድ ገለ ኣነ ኸኣ ከምኡ ዓይነት ፈቱ እየ። ከምዚ ኣዋልድ ስምር ኢለን ሓደ ነገር ተሰሪሐሲ፣ እንድዒ ናተይ ባህርያት ከይትኾን እምበር፣ ኣነ ጽቡቕ እዩ። ይሕጎስ ገለ ምሽ? ምእታው ምሽ ከምዚ ኣብቲ ግዜ ነይሩ ተዝኸውን፣ ወላ ኣብዚ ሕጂ እዋን እውን ከምዚ ቲም ኮይንካ ምስራሕ ገለሲ፣ ከምኡ ዓይነት ኣብ ሽዑ ግዜ ኣብ ኤር ቲቪ እሞ ኸኣ ቦተአን ሰት ገይረን ኣካራን ናተን ስታይል ፈልየን ገለ ክመጻ ከለዋ፣ ብሕልፊ ኣብ ስቴጅ ክትጻወት ከላ ኣበባ ሃይለሲ ዝያዳ ሞር ልዕሊ እቲ ኣብ ስክሪን ገለ ዝሪኣስ ስቴጅ ክትደርፍ ከላስ ማራ እያ ከምዚ በቃ ምሻሎ ደስ ዝብለካ። ጓል ጊታር ሒዛ ገለ ደስ ትብለኒ እያ። የድንቓ ሕጂ ኣብኣ ምሃሉ ምሻሎ ስራሕ ተኾይናሲ ኣብ ከምኣ ነብሰይ ከእትዋ ኣበየነይቲ ምርኣኻ ነይርኪ? I don't know፣ ኣብተን ሰለስተ ዋልድ ኣርባዕተ ዋልድ ሽዑ ዝነበራሲ ዋላ ከም ሓምሸይቲ ድየ፣ እንተ ኣበባ ሃይለ ኮይነ ድየ ንሽዑ፣ እንተ ከም ካብታ ኣንደ ኦርጋን ኢለ ክሃርም ነይረ ድየ ገለ። ኣበን ግንሲ ክኣቱ ደሊ ምሽ ገለ ከተጻወት ወላ ኣብ ሙቕ ከተብሎ ገለ፣ I don't know። ክኸውን ከምኡ ዝኽእል እዩ። ንሓን ሕጂ ኸኣ ከምኡ ገብር፣ መጺኣ ማይ ገለ ቤላ መኺራትና ሮዛ። ኣነ ሓተክ ሎማ። ናይ ክሓትኒ ኢኺ መቸስ፣ እዛ መደብ ስናተይ እያ ኢለኪ። ደሓን ገዲፈ እየ፣ በቃ። ሕጂ ኣይዛረብን። እሞ ደርፊ ኢኻ ኣብ መጻኢ። ኦ፣ ኣነ ተዝሕተት ኣይትሕተትኒ ምሽ ኢለኪ ከለኹ ይነግረኪ። ሕጂ በሊ ወዲእና ኢና እተን ሕቶታት። ቦናስ ኣለዋ ክልተ። ወይ እዘን ቦናስ ንመን ይጠቕማና ሓይለ? ኦ፣ ንኹላትና። ንኹላትና ሰኒተይ። ሕጂ ካብ ዘጋጥመኪ ዘስሕቑ ወይ ዘሕርቑ ነገራት ኣብ ስራሕ። ካብተን ትዝክርየን ሲ? ምሽ የጋጥመና እዩ፣ ዘሕርቕ ወይ ዘሐጉስ ገለስ። እወ። ትዝክርየን። እንታይ ኣለዋ? ብዙሕ እንድዩ ግን ገለ ኸውን። ከምቲ ዝበልኩኻ ሕምቕ ሕምቕ ዝበለ ነገር ንነብሰይ ክሕሸኒ ኢለ ጉሕፍ ዘብሎ። I don't know። ሕማቕ ሜሞሪ ክህሉ ይኽእል እዩ፣ ጽቡቕ እውን ኣሎ። ገለ ዘክሪ። ቦናስ እየን፣ ቦናስ ከኣ ግድን እየን። ቦናስ ከኣ ግድን ግድን እየን ዝምለሳ፣ እዎ። ዘሕርቐኒ? እዋ፣ ወይ ተሕርቐኪ ወይ ተሐጉሰኪ ገለ ኣጋጣሚ ሲ። እዋ። ካብተን ዘሕርቓ ሓንቲ፣ ካብተን ዘሐጉሳኻ ሓንቲ። በቃ፣ ሳዕሳዒት እንድየ ነይረ ኣነ። ክመጽእ ከለኹ ሲ፣ እዋ፣ ሳኒ፣ እዋ። የፍቅሮ እየ ኸዓ ነቲ ስራሕ። ከምዚ፣ በቃ ደስ ኢሉኒ እየ ዝስዕስዕ። ደስ ኢሉኒ እየ ሙዚቃ ሰምዖ። በቃ ደስ ኢሉኒ፣ እቲ ወኒ ናተይ ዝፈትዎ እየ። ሽዑ እቲ ክጅምር ከለኹ ስራሕ ግዜያት ብተባሂለ መጺአ ከለኹ፣ ከምኡ ክሊፕ ክሰርሕ ኢሎም ሕጂ ስእሊ ጀሚረ ነይረ። ኦልሬዲ ኣብዛ ናይ ወዲ ቀሪን ማለት እዋ፣ እዩ። ንዓኒ ክዝክራ ጸኒሐ እዋ። ኣነ። ኣብ ናይ ወዲ ቀሪን። ኣይትሕምምዋ። እዋ፣ ሕጂ ንእሽተይ ነይረ። ሽዑ ኸዓ ኣብቲ ውላድ ዲኻ ኣብቲ ገለ ስለ ዘይበጻሕካ ኸዓ እቲ ኢነርጂ ኣሎ፣ እቲ ነብስኻ እውን ደሓን እዩ ገለ። በቃ ጀሚረ ስእሊ። ሽዑ ከምዚኣ ሜን ክትኮኒ ኢኺ፣ እታ ጓል ክትኮኒ፣ ሳዕሳዒት ኣይትኾኒ ኢሎምኒ። ኦኬ፣ ሳዕሲዒት ግን ብሓንሳእ ስለ ዘውጸናዮ እቲ ሞት። ሓራይ ገለ ኢለ ጀብ ኣብ ኩሉስ ክኣቱ ክእል እዩ፣ ንኹሉ ስለ ዘስተማቕር ኣይሕይለንን እዩ ዝኾነ ነገር። ሕጂ ኣብቱ ምስ ኣርክ ጽቡቕ መዓት እያ፣ ከምኡ ናይ ሳዕስዒት ኮይና እያ፣ እታ ጓል ከኣ ዋላ ሳዕሳዒት እታ ካራክተርስ ከምኡ እያ። ዝክራ እንደ ኣነ። እዋ፣ ሕጂ ደስ ኢሉኒ ገለ መለ ይጅምራ። ድሕሪኡ ልክዕ እታ ስእሊ ከይወዳእኳ ሓደጋ የጋጥመኒ ማለት እዩ። ንእሽተይ ሓደጋ እያ፣ ዓባይ ትኹን ንእሽተይ። ግን ካብቲ እታ ክሊፕ ምዃ ምንቅስቓስ ምዃ ሽዑ ከምዚ ናይ ጅም ገይረ ከብደይ ከፊተ ገለ ኢኻ ነይሩ እዩ ምሻሎ። ክቕጽላ ኸኣ ነይሩ እታ ስእሊ። ዋላ ንዓይ ትመስል ጓል ስኢኖም እዮም። እታ ስራሕ ከይተወደአት ከላ የጋጥም እዩ። ከይተወደአት ከላ ሕጂ ዋላ ከም እቶም ዳይሬክተራት ኣብኡ ዝነበሩ ካብ እቶም ድምፃውያን ጀሚርካ ገለ ምሽ ክቕየር ምሓሾም እቲ ግዜ ምቕታል ግን ክሰጥም ኣይክእልን እዩ፣ ክመጽእ ኣይክእልን እዩ፣ እቲ ስራሕ እዩ ዝበላሾ። በቲ ትኽክል ስራሕ ክስራሕ ኣለዎ። ክጽበዩኒ ነይሮም። ኣዝያ ክብድ ዝበለት ጉዳይ ነይራ። ከምዚ እታ ክሊፕሲ ቅድሚት ዝነበርኩዎን ቅድሚ እቲ ሓደጋ ዝነበርኩን ድሕሪ እቲ ሓደጋ ዘለኹምሲ ዘሰጋገረትኒ ስራሕ እያ። ሕጂ ናይዛ ስምዒት ትሕጎሲ ዶ ክትልክን እንድዒ፣ ትሕርቀኪ ከ እንድዒ ግን ገለ እያ። ምሽ ከምዚ ክብድ ዝበለት ግዜ እያ። ኣብታ ምጅማረይ ናይ ስነ ጥበብ ግዜ ሲ። እወ፣ ኮሊፋትኪ እያ። እወ፣ ገለ ምሽ ኣሎ። እወ። ክልተ ኮይነ መፅየ። በቲ ካብኡ ኸዓ ድሕሪኡ ኸዓ ሳዕስዒት እውን ኣይቀፀልኩን። መዛዘሚት ኮይናትኒ። ናይ ሳዕስዒት። እወ፣ ዋላ ሕጂ ክስዕስዕ ትኽእል። እወ፣ ኦፍ ኮርስ፣ ዝሕዘኒ እውን የለን። ክስዕስዕ እውን ቻነል እውን ከምኡ ምፃእ ኣለዎ። ሽዑ ዝነበረ ሳምራዊት ዋላ ኣብቲ ክሊፕ ክሪኣ ከለኹ ግን በቃ ገለ ክልተ ካራክተር ስለ ዝርኢ ናይ ክልቲኡ በቲ ሓደ ኣዝዩ ካብ ከምኡ ዓይነት ወፅየ እዛ ስራሕ ምቕፃል እዩ ደስ ዝብለኒ። እታ ትሕጉሰኪ እንተጉሂኪ ተልክን ኣብኣ ከማን ቁፅር እያ። ክልቲኤን። ኣብታ ሞመንት በቃ ኣብታ ኣጋጣሚ ተሓጒሰን ጉህየን። ብጣዕሚ ጓሂ ተሰሚዕኒ፣ ብጣዕሚ ከዓ ሓጎስ ተሰሚዕኒ። ስቲል ከዓ ዝክር ኣለኹ ማለት እዩ። ክንደይ ገይራ እሳ? ኦኬ። 6 ድያ? 9 ዓመት። 9 ዓመት ገይራ ኣላ። ዋላ ሽዑ ኣይንፋለጥና ነርና፣ ግን ሳዕሳዒት ድያ እዛ ጓል? ዋላ ማለተይሲ ማራ እየ ድግረም ነይረ። ማራ ጽቡቕ ኢኻ ኣስተዕስኣ ካብኡ። ግደፊ፣ ግደፊ፣ ስዕስዒ ተስእ። ዋ፣ ግድን ሓንቲ ኣላትኪ እኮ። ኣይተስእንኒ። መዓት ሞያ ይደለኪ ሳኒ። እዋ፣ ኣምላኽ ባሪኸኒ። ካባይ ኣይኮነን። እዋ፣ ካብ ኣምላኽ እዩ። ስለ ዘስተማቕሮ፣ እቲ ዘይከኣል ነገር የለን ኣይብልኒ። ግን ከምዚ ክትሪኦ ኣለካ። ምሻሎ? ሮዚ ብዝኾነ ክትኣቱ ትኽእል ዲኻ? እዋ፣ ትፈትዮ ኣለካ። እዚኣ ሕጂ ክትሕጎሰሉ ኣለካ፣ ትፈትዎ ኣለካ፣ ትቅበሎ ኣለካ። ክተድምዕ እውን ኣይትኽእልን ኢኻ፣ ዝኾነ እንተዘይብልካ እኮ። እዋ፣ እዋ፣ ኣይትኾን እያ። ምሻሎ? ከመይ እሞ? እዋ፣ ኣብዚ ናትካ ብኸምኡ ሰብ ሕጂ ሕብሩ ይጋገ። ኣነ ሮዛ ክመስል ተጀሚረ እየ ዝኸፍል። ንስኹም ከምኡ። ሕጂ ነናህና ጽባቐ ተሪእኻ ግን፣ ሮዛ እቲ ናትኪ ጽባቐ ይውዳእን እዩ። ሰብ ኣብ ሮዚ ካልእ ከስተማቕር ጸኒሑ፣ ኣብ ሳምራዊት ካልእ ከስተማቕር ከሎ እዩ ዝበለጸ። ተረጋጊምና እዩ ጨው ዘይብሉ። ትደርፊ ኢኻ ሰሚዐ። ይበሃል። ወረ እዩ? ይበሃል። እምበር ከ? ይበሃል። ደርፊ ክሳብ ሕጂ ወፂ ክትልክኒ ግን ኣነ ዝኾነ ዘውፃእኹ ናብ ህዝቢ የብለይ። ኣብ ስራሓት ኣለኹ። ክመፅእ ከለኹ ነቲ ህዝቢ ከዓ እዚ ኩሉ ደርፊ ኣስተማቕሪ ገለ ገለ ኢልካ ክንደይ ማሲ ኣሃዲደ ይመፀኒ። ዋጋ ከይተኽፍለ ኣቲ ነዚኣ ዶ ገለ ከይብሉኒ ሕጂ ግዜ ክቦ ስለ ዘለኒ እምበር ደርፊ እሞ ከም ደራፊት ምዃን ንኹሉ ነገር እዩ ዘጠቓልል ኮይኑ ይስማዓኒ። ከዚ ደራፊት፣ ደርፊ ተውፅኤ ብዓብይቲ ደርፊ ይፈትዎ እየ። እቲ ሙዚቃ የፀልለኒ እዩ። እናደረፍኩ ስለ ዝስዕስዕ ከዓ ወኒ ናይ ሳዕስዒት ኣሎ። እቲ ከም ተዋሳኢት ኣክቲንግ ክገብሮ ዝኽእል ከዓ ከውፅኦ እየ ብስምዒታ ስለ ዝኾነ ሕጂ ኩሉ ተተሓሓዚ እዩ ኩሉ፣ እዋ። እዎ፣ ዲዛይን ስለ ዝገብር ከዓ እቲ ክዳን እዩ ባዕለይ ደስ ዝብለኒ። ተተኸዲነ ገለ ሕጂ ደራፊት ኮይነ ምምፀይሲ ማራ እያ ትወፀኒ። ኩሉ ኢኻ ተጠቓልልዮ። ሳዕስዒት፣ ኣክቲንግ፣ ዲዛይን ናይ ስራ ክዳን። ሳዕስዒ ድዩ እሞ ስዕስዕ እንደ ዘለኹ። እዎ። ተዋሳኢት ዶ ይኮንኩን እሞ ገፀይ ራእዩ ስፔሻል። ይሰርሕ ኣሎ። እሞ ክዳን ከገሪፍኪ ኢለ እሞ ንህለ ዝኽደኖ ከዓ ንህለ ተፈቲሑ እሞ ከምዚኣ ክገብረልኩም ኸዲ። ሕጂ ኣጠቓልላ ኣቢለ ክመፅእ እየ ሮዜ፣ ክመፅእ ከለኹ ከምዚ ናይ ቀልጢፍካ መፂኻ ወላ ሓንቲ ከይሓዝካ። ምሽ ከምዚ እቲኣ ኣብፅሓተልክስ ጎየ ይበፅሕ ግን እታ ንብረት ከይተቐበልኩ ክትኸይዳስ ትርጉም ዘይብላ ከይትኸውን ምምፀይ። እዩ ዘለኹ ድዩ ጽቡቕ ኣለኹ ድየ? ኣበይ እያ ኢላትና ኣበይ ኢኻ ክብጽሓ ጽቡቕ ኣለኹ ኢለ ክብገስ ይሕሸኒ። ተዳሊኺ ክትመጽና ዘለኺ? እምበር እወ፣ ኣብ መንገዲ እየ ዘለኹ። እዋ፣ ብሰላም ምጽና ሰናይ። ኣጆኺ፣ ብሰላም ንጽበ ኣለና። እዚ ሽካ። Thank you፣ ኣማን። ሓንቲ እያ ተሪፋ። ሓንቲ፣ ሓንቲ። ክንደይ ኢላትኒ? ኣበይ ኣለኹ? ክንደይ ኢላትኒ? ክልተ ድያ ሰለስተ? ሓንቲ በቃ። ከርእየኩም። በላ፣ ናይ መወዳእታ። እዚኣ ቦናስ ንዓኺ፣ ቦናስ ንዓኺ። በቃ፣ እዚኣ ናተይ እያ። ትፈትውያ ሃገር ብኸመይ ከ ኣላታ? እዋ። ክትበጽሕያ ናይ ሕልምኺ ዝኾነት ከተማ ከኣ? መጀመርያ ትፈትውያ ሃገር? እዋ። ዝፈትዋ ሃገር ኤርትራ። ብኸመይ? ብኸመይ፣ ንሳ ጥራይ ስለ ዝፈልጥ፣ ኣብኣ ስለ ዝተወለድኩ፣ ሃገረይ ስለ ዝኾነት። ክበጽሓ ዝደሊ ኸኣ ክምለሳ እደሊ እየ። ማለት ኩሉ ኣብ ደገ ዘሎ ከም ስለ ዘስተማቕራና ሕጂ ፈልየ፣ ከምዚኣ ቦታ፣ ከምዚ ቦታ፣ ከምዚ ካልእ። እሞ ኸኣ ኣነ እሞ ሃገር ከማን ኣይኮንኩን ዝፈቱ፣ ተፈጥሮኣዊ ነገራት ካብዚ፣ ካብ ሃገርና ወጺእኻ ጽቡቕ መዓት ክትበጽሖ ዘለዎም ቦታታት ኣሎ። ከይስስዕ፣ ሻና ኣብ ከምዚኣ ጥራይ ተይለስ፣ ከይትውሕደኒ፣ ሰላም እሞ ጽቡቕ ጽቡቕ ፕራስታታት ክህልዋ ከሎ፣ በትራሙ ጽቡቕ ማያታ እንድዩ፣ በትራሙ ከምዚ ኣብ ነፍሲ ወከፍና ጽባቐ ስለ ዘለዎ። ንኹሉ ነገር ኢንጆይ ገይረ ክምለሳን ክበጽሓን ዝደሊ ሃገር እዚኣ እያ። ካብዚኣ ተበጊሰ ተዛዊረ ርኤ ኣስተማቒረ እየ ክመጽእ ዝደሊ እምበር፣ ኣብዚ እዩ ዘሎ መድሓንተይ፣ ሰላመይ ኣብዚ እዩ ዘሎ፣ ስድራ ቤተይ ኣብዚ እዩ ዘሎ፣ ንዓይ ዝመስሉ ሕብሪ ኣብዚ እዮም ዘለዉ። ምስ ካልኦት ዓሌትን ሕብርን ክላለ፣ ብዛዕባ ናተይ ከላሊ፣ ካልእ ምስ ካልኦት ምሻሉ ከስተማቕር እደሊ እየ። ናብ ካልእ ኣይኮንኩን ክበጽሕ ደሊ፣ ኣብ ኩሉ በጺሐ ግን ናብዚኣ ክምለስ እደሊ እየ። እዚኣ እያ ማለት ኣብ ዘይረኣኹዎ ነገር ከምዚ ፍሻ ከምዚኣ ገለስ ክብለኪ ደሊ ክሳብ ብእግረይ ብህዋሳተይ ብዓይነይ ከምቲ ብሽታ ኣብ ስታት እዩ ዝኣምን። ብኩሉ ነገር ክርዳእኒ ኣለዎ። ክሳብ እዚኣ ተይለክስ ድሕሪ 2 ዓመት ወላ ኣብ ኢንተርነት ድዩ ኣብ ገለ ዜናታት ገለ ኣለዋ ተይሎምስ ውይ ክብል ይኽእል እየ። በታ ርግጸኛ ዝኾንኩላ ሃገር ክዛረብ ይሕሸኒ። ሻሎ ጥዑም ንፋስ ኣለዋ። ደቂ ዓዲ እዮም፣ ጽቡቕ ሕብረተሰብ፣ ስርዓት ዘለዎ ኣካይዳ ስለ ዝኾነ ገና ከማን ከምኡ እየ ዝብሎ ናብቲ ናተይ ቻነል ክዛረብ ከለኹስ ገና ኣይወዳእኳን። ገና ኣብ ኣስመራ ምስትምቓር ኣይወዳእኩን ዘለኹ። ሕጂ ገና ኣብ ካልእ ቦታታት፣ እዎ። ገና ኣብታ ኣስመራ ኣብታ ከተማ ከማን ኣይተንቀሳቐስኩን። ገና ኣብኣስ ዲቴይልስ ስለ ዝኣትኹስ ምስትምቓር ኣይወዳእኩን። እሞ ደኣ እንተኸይደ፣ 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 ደሴታት ክበዝ እንተኸይደ፣ ጋሽ ባርካ ተወሪደ ደኣ እሞ ደኣ ኣይወጽን። ሓሳዊት ከይብሉኒ፣ እታ ዝፈልጣ ዓደይ ሃገረ ፈትዋ ሕሸኒ። ንኹሉ ከስተማቕሮ ደልየ። ካብ ኣብ ዓለም ካብ መጻኹ ግድን ንዓለም ምልእቲ ከስተማቕራ ደልየ። ሽዑ ግን ከይደ ኣብቲኣ ቀንየ ናብዚኣ፣ በቲኣ ቀንየ ናብዚኣ ክመላለስ ደልየ። ከይደ ከይደ ክበጽሓ ዝደሊ ፋይናሊ ግን ኩሉ ነገር ዕላማይ ወግዐይ ኢንጆይ ገይረ ኣስተማቒረ ብዛዕባ ዓለም ሩፍ ኢለ ፋሚሊን ቀጻልነተይ ግን ኣብዚ ዓዲ እዩ። ጽቡቕ ውሳነ። ክብረተይ ሓፍተይ። ብጣዕሚ ጽቡቕ። እዚኣ ትመስል። ካልኣይ ሰለስተ ቦነስ ተሪፈን ኣለኹ፣ ኣነ ክሓተኪ። ኣነ ሕጂ ክሓተኪ እየ። ኩሉ ሓንቲ ምሽ? ኖ፣ ኖ፣ ሳይንስ። ትፈርሕ ኣላ፣ ኣነ ክሓተኪ። ኖ፣ ኖ፣ እዚኣ ናተይ መደብ እያ። ኣብ ቀጻሊ ኸኣ፣ ኣብ ናተይ ከኣ ደሓን ንስኺ ትመጽኢ። ብዛዕባይ ክሓተኪ እየ፣ እዚኣ ሰለስተ ኢና፣ ሕጂ ኣብዚ ክልቴና ጸናሕና። ሰለስተ ቦነስ ኣለዋኺ። እዋይ፣ እንታይ እዩ እቲ ቦነስ? ካብዚ ኩሉ ዝመለስኩልኪ መልስታት ኣየነይቲ ፈቲኻ? እታ ቀዳመይቲ ዝፈተኽዋ፣ ዋላ እዚኣ፣ እዛ ዳሕረወይቲ ሕቶ፣ ክትበጽሕያ ትደሊ ሃገርን ትፈትውያ ከተማን ኢለኪ። እዋ። እታ ኣመላልሳኽስ ማራ ደስ ኢላትኒ። እዚኣ ዝፈተኽዋ። ኩሉ ጽቡቕ እንዲ ነይሩ ሳንተይ፣ ኩሉ ጽቡቕ ኢኺ መሊስክለይ። ካልኣይቲ ኸኣ እቲኣ ኣገላልጻ ክህልወኪ ትደልዮ ነገራትን ዘይክህልወኪ ኸኣ ትሓስብዮም ነገራት ዝበልኩኺ መልሲ ኸኣ ብጣዕሚ ኸኣ ዝሰንከረኒ። ፈትየ ሳንተይ። ዘይተዋሕጠ ክፋይ እዚኣ እስከ ምእተኪ ትብል ስገለ እውይ፣ ኣይነበረን። ጠጠው መበልኩ ሳኒተይ ብእውነት። ኩሉ ማራ ከምተን ዝደለየን ጌርኪ ኢኺ መሊስኪ። በቃ ወዲና። ሳልሰይቲ ቦነስ ሕጂ ተሓጒስኪ ከምሳይ ትደሊ። ምዝራብኪ። ብጣዕሚ። ብመሳቲስ ዓጊብኪ። እዋ፣ ዓጊበ ሳኒተይ። ጽባሕ ኸኣ እዩ፣ ኢንሻላህ። ሮዛ በዛ ዝበልክያ ደስ ኣይበላን ገለ ክትመጽእ። ኖ፣ ኖ፣ ኣይትመጽእን እያ። ኣረጋጊጽና ኣርባዕተ ነጥቢ ጌርና ኣላ። ኣነ ዓጊበ እየ። ንስኻትኩም ከኣ ትዓግቡ ተስፋ እገብር። ብጣዕሚ ደስ ኢሉኒ ሳኒተይ። ወረ ኩሎ ምስለኒ ሒዘኪ። ኣነ እውን ምስትምቓረይ ክቕጽል። ክትቅጽሊ ኢኺ። እሞ በቃ። ንኸይድ ምሽ? ኣይውዳእን። ኮፍ ኢልና ኣብዚ እውን መዓልቲ ክንውዕልና ክሳብ ዝመስ ተመሲኻ ካልእ ሕብሪ ቀይሩ፣ ሰማይ ቀይሩ ገለ። እዛ ቦታ ከመይ? ኣስሚርክላ? ንመለሳ ኢና። ከይነገርና ንመለሳ ኢና። በይንና ዶ? ኣብዚኣ ቡና ጌርና ፋሚልና ጸዊዕና። ኣብዚ ቦታ ክመጽእ ከለኹ ኸኣ ምስቲ ናይ ክዳን ቅዲ ክዳን ዘውጽኦ፣ ኣብቲ ናይ ቻነለይ ዝቕርብ ነገራት ብዙሕ ኩሉ ኣብዚ ኸኣ ብኢደ ጥበባዊ ስርሓት ስለ ዝስራሕ ደስ ዝብለካ እዩ። መዓልቲ ናብ መዓልቲ ሓድሽ ነገር ክነጥፉ ከሎ፣ ሓድሽ ነገር ክስእሉ ከሎ፣ ሓድሽ ነገር ተሰፍዩ ከሎ ክትርኢ ከለኻ፣ እዚ እውን ንርእስኻ ፈውሲ እዩ። ስለዚ ክፍወስ ኢለ እየ ዝመጽእ። ንስርሐይ ከኣ ኣዝዩ ስለ ዝጠቕመኒ፣ ኣብዚ መጽየ ዘድልየኒ ነገራት ዝወስድ፣ ባህላዊ ነገር ከኣ ጸቒጠ ስለ ክሰርሕ ስለ ዝደሊ፣ ካብኡ ክብገስ ስለ ዝደሊ፣ ኣብዚ መጽየ ወላ ሎማዓንቲ ኣይግዛእ ግዲ ነይረ እየ ዝኸይድ። ወልፊ ኣለኒ ናይዚ ቦታ። መጽየ ኢለ ርእየ እንታይ ኣሎ ሓድሽ ኣበይ በጺሑ ገለ። ብሕልፊ ኢደ ጥበባዊ ስርሓት ከኣ ስለ ዘድንቕ፣ ኣብ ዝኾነ ስርሐይ እውን ገሊጸዮ ስለ ዝፈልጥ ደስ ይብለኒ እዩ። ደሓን ሓንቲ መዓልቲ መጺኹም ከኣ ዋላ ኣይትግዝኡ፣ ረኣይዋ፣ ሹሬ፣ 100 ካብ 100 ከይገዛእኩም ክትወጹ ትኽእሉ ኢኹም፣ ሹሬ። ኣብ ካልእ እስከ ንኺድ ከ። በቃ። ሰላም። እንታይ ኣሎ ሓድሽ ጨርቅታት? እዚአን እየን መፂአን ዘለዋ ሕጂ። እዛ ፒንክ ደገ ወፂኣ ዘላ ምሽ ጽቡቕ። ፍሉያት። ኣነ እኮ ፈልጦ እየ ኩሉ ግዜ መፃኩም እየ። ዳጭሓም ኣዲ ምሽ? እ? እሺ። እዚ ኸኣ መዓልቲ መዓልቲ ከምቲ ናይታ ዕዳጋ ላኻ ወልፊ ዘለኒ እናሓለፍኩ ንገዛይ እናኸድኩ ድየ ብስራሕ ጸኒሐ ኢለ ጨርቂ ይርኤ። ሓድሽ ሓድሽ ጨርቂ ዝመጻሉ ማለት እዩ። ኣነ ኸኣ እናወሰኽኩ እየ ኸይድ፣ ወላ እቲ ቅዲ ክዳን ዘውጽኦ ኸኣ ኣብቲ ጨርቂ ተሞርኪሰ ይኾነለይ። ጽቡቕ ተመጺኡ ምስኡ ገለ ስራሕ መጻካ። ዓይንኻ ሕውስውስ እዩ ዝብለካ፣ ግን ንፉዕ መራጺ ክትከውን ኣለካ። ኣስ ንኹሉ ሰብ ክርድኦ፣ ኮመን ንኹሉ ሰብ ክቕደኖ ዝኽእል ኢልካ ትሓስብ። ዝያዳ ደስ ዝብለካ እንታይ እስከ በዚ ኣጋጣሚ ኸኣ ክዛረብ፣ እዚ ናይ ሃገርና ባንዴራ ኣርማና ዝሰኣሉ ዘሎ ክዳውንቲ ከየድነቕኩ ክተርፍ ኣይደልን'የ። ክምኖ ዘይክእል እዩ፣ ዋላ ካብ ኩሉ ክዳውንቲ ከይድካ ከይድካስ ገለ ኣለዋ እዚኣ። እዋ። ኣይምኖን ብዙሕ ከይዱ እዚ ብጣዕሚ እዩ ከይዱ ኾን። እዋ፣ ማንም ኤርትራዊ ከምዚ ክዳን ኣለዎ። ካብ ኣደይ ጀሚርካ ኣደሪኣ ገለ ከምዚኣ ትገብር። ምሕር ጠጠው ከይብለኩም ኣነ ክምለስ እየ። ቁሩብ ከኣ ግዜ የድልየኒ እዩ። እቲ ጨርቂ ክፍትኖ፣ ምስኦም ክዘራረብ ብዓብዩ ስለ ዝፈልጦ ሃዲኤ ታሽሙ ክገብር ንዓኹም ክሕዘኩም። ግን ውዕለይ ከም ዝመስል ሆፕፉሊ ጽቡቅ ጌርኩም ተስተማቕሩ ክትብሉ ደስ ክብለኩም እውን በዓልቲ ዓቢ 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 ድሌት እየ። ክምለስ እየ። ውዕለይ ከርእዮም ኢለ ነዞም ኣሕዋተይ። ኣበይ ጠፊኣ ጸኒሓ ከይትብሉ፣ ናይ ስድራ ቤታት ሰዓታት ጸኒሕኒ፣ ቁሩብ ተፈለየኩም ጸኒሐ። ምስዚ ክሌማ፣ ቁሪ፣ ገለ ዘሎ ኸኣ ድርብ ኣቢለ ዶ ክምለሶም እዞም ኣሕዋተይ ኣይቅየምሎም፣ ድርብ ኣቢለ ዶ ክምለሶም ኣይቅየምሎም ኢለ። ካልእ ኸ እንታይ ገይረ ሎማዓንቲ መስለኩም? ኣነ ብጣዕሚ እንድየ ኬክ ዝፈቱ፣ ምስትምቓር መግቢ ገለ። እዚኣ ኸኣ ኣብዚ ደንበ ሰምበል ቤት ትምህርቲ ስለ ዝመሃር ዝነበርኩ ናይ ንእስነተይ ሕብስቲ እያ። ሕጂ ኣነ ንባዕለይ ናፊቐያ ቀንየ፣ ንዓኹም ከኣ ከርእየኩም ኣለኒ ምሽ? ከምዚ ካብ ምስ ዓበኹ ምስ ጎበዝኩ ዝበላዕክዎ ኬክሲ ናይ ንእስነተይ ኬክ ተመሊሰ ሎማዓንቲ ከርእየኩም ደስ ኢሉኒ። ውዕለይ ከምዚኣ ክትውዕል ደልያ። ሰብ ምጹ ጣዕምዋ እስከ። ሳንዋይት ናይ ንእስነታ ኬክ ከመይ ጥዕም ኢልኩም? ጣዕምዋ ጥዕምቲ እያ። የዕብያትና እያ ንዓይ። ሕጂ ኸኣ እታ ናይ መወዳእታ ፈተነ ኢሎም ዘቕረቡለይ እየ ክገብር ማለት እዩ። እምበር ኣነ ውዕለይ ርኢኹም ኢኹም። ውዕለይ መዓር ክንደይ ኣስተማቒርኩሞ ቤላ ነይሩ ዶ? ደሓን እዛ ፈተነ እኮ ክብድ ኢላ እያ ትመስል። ተፈራርሓኒ እውን ኣላ ትርእይዋ ኣለኹም። ኣነ ግን ኣይግድሰንን እዩ። እቲ ጽቡቕ ነገሩ ንዖም ፈተነ ኢሎም ተሓስቦ፣ ንዓይ ከኣ እቲ ዝፈትዎ በቃ ኩሉ ድያ ትፈቱ ከይትብሉኒ እምበር ምስኣል ካብ ማራ እየ ዝፈቱ። ስእሊ ኣስተማቕረ ናተይ ዝሰኣልኩ ሓንቲ መዓልቲ ከምጽኣልኩም እየ። ኣሲረ ግን ኣይክእላን እየ፣ ግን ደሓን እየ ክፍትና እየ። ቅድሚኣ ግን እንታይ እስከ ማራ ደስ ኢላትኒ እዛ ቦታ በጃኹም ረኣይዋ። ኣብ ትፈልጦ ኢኹም ፍሉጥ ናይ ቀደም ገዲም ዝኾነ ቤት ሙዚቃ ይከኣሎ እዩ። ዳካንዘ ገለ ተልካስ ናብኢታት ኩሉ መልሰልካ እዩ። ሰኔን ተን ፍሉጣት ቦታታት ነይረን። ልዕሊኡ ኸኣ እዛ ዘለኹዋ ቦታ እዛ ሴቲንግ ሲ ከምዚ ኮነ ኢሎም ንዓይ ድዮም ሰሪሖማ? ከምኡ ኢላ ድያ ጸኒሓ? ምሻሎ እንድዒ በቃ ወረ ንዓይ ኢሎም ሰሪሖማ እዚኣ ሹረ። ወላ ናይ ካልእ ሰብ ትኾን እዚኣ ንዓይ። እዚ ጊታር ገለ ፈትየያ። ሕጂ ኣተባቢዓትና ነዛ ፈተነይ ክገጥማ ማለት እዩ። በየናይ ትጅምር? በየናይ ትጅምር ጋይስ? ኣይ፣ ኦኬ። እዋይ። ኣታ፣ እዚኣ ከይትስበረኒ ኣብ መሬት፣ ኣታ ስቕ ኣይትበል፣ ስቕ ኣይትበል። እዚኣ ምስ ዝገልጠምጠመይ ገለ ከይገብራ ኣብዚኣ ከጽንሓ እሞ፣ ናቶም ካሜራማናት ትርዳእኩም ትኾን እያ ጉዳይ ካሜራ። ኦኬ። ኣንታ እዋ። እታ ታሕቲ ሳቢ ኣላ፣ እታ ናይ ዓንተወይ። ኣይ፣ ከላእ። ኬስ ካሜራ ተኣትያ። እወ፣ እዚኣ ኸ፣ እቲ ዳዳ ትገጥም? ሓንቲ ገይረ ኣለኹ። እዚኣ እንደታ ሽግር ዳ። እዚኣ ኸኣ መፍትሕ፣ ኦኬ፣ ሪኢኻ፣ እዚኣ ስለ ዘየእተኹዋ ጸኒሓ፣ ዓቕለይ ጸቢባ ጸኒሓ። ቻው፣ ክሓጉሰኩም እየ። ረራ፣ ኣክላ። ቻው። ኦኬ። ካሜራ ይመስለኒ ሕጂ ታቱ። ሕጂ ካሜራ ተሪፋትኒ። ናብዚኣ እንደ ግዲ። ናብዚኣ። ዓሳ። ሕጂ ሎካ ኣላ። ደረ? እዚኣ? እንታይ ኢኻ? ሓራይ። ኦኬ፣ ሻራ። እንታይ ስቕ ትብሉ? ኦኬ። ትጣወስ ነይራ። ኦኬ። ኣብያ እንዳ ንላዕሊ ምዃን። እዚኣ? እዚኣ? ሓንቲ የብላን እዚኣ። ካበይ እዩ እሞ? ባላንስ ኮይና ኣላ ግን። ሽዑ ኸ? ሓንሳእ ክስእለ፣ ሓንሳእ ስእለ። ኦኬ። ኣታ ስቕ ኢትልካ። እዚኣ እያ ትኸውን። ተጠሚታ። ዜራ ሕጂ፣ ዜራ። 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 ዜራ፣ ዜራ፣ ዜራ። ኦኬ። እወ። ኖርም እንዶ ዲኻ ኣሎ? እንታይ ዲሎም እኮ? ኣይ፣ እዚኣ። ቀትለኩም እየ። ወላ፣ እዚ ኦፍ ኦን ገለ ዘሎ? ኦኬ። ሕጂ ነይራ ሓኪመ ካልኣይ ግዜ ምስ ሓዝኳ። ኣብዛ ሕጂ እንዴ ዳኺለ? ክንደግማ ኢና እታ ስእለይ ይገድሰኒ። ኣው፣ ከምዛ ዓይነት ስእሊ እንድዒ ኣነ ብኻ ካብ ቀደም ካሜራ ሒዘ። ዕፃ። ምሳኹም ዝጸናሕኩም ካሜራ ወመን ሳናዊት ኣሰፋ እየ። ከይጸንያ። እው ስእለይ ዳ ክትጽለሉ ኢኹም ገርመኩም። ደሓን ክኾነ ክፍትነ ደሓን እስከ በቃ እንተ ደኣ ቤላ መጻጼ ሰኣሊት ክኾነ ካብ ጽባሕ። ፈቱ እንዲኻ? ከመይ ጸኒሓ? እሞ ክፍለየኩም ደስ ኣይብለንን እዩ፣ ግን ክኸይድ ኣለኒ። ንስኹም ከኣ ርድኣና ክትኮኑ ኣለኩም። ተተሓሒዝና ከይንውዕል። ውዕሊ እዚኣ ትመስል ኣስተማቒርኩማ ክትኮኑ ደስ ዝብለኒ። ኩሉ ግዜ ከምቲ ኣነ ኩሉ ግዜ ዝብሎ ማለት እዩ። ዘድልየኩም ውሰዱ፣ ዘየድልየኩም እናኣለኹም ማለት እዩ። ንፉዓት መረጽቲ ኩኑ። ኣባዊ ቻነል እየ ኸኣ ዘለኹ። ሼር፣ ሳብስክራይብ፣ ላይክ ግበሩ። ምስቲ መቓረይ ካብ ናይ ባዊ ገዛ መጽየ ይገልጸልኩም ኣለኹ። ጽቡቅ ጌርና ክንዘራረብ ተኾይንና ግን ኣብታ ቻነለይ ምጹ። ሎማዓንቲ ግን ደሓን። ደሓን። ባዊ ኩላ ውዕለት የርእይዋ ኣሎ። ኣብ ኩሉ ኩርናዓት ትርከቡ ሰላምን ጥዕናን ክህልወኩም ክምነ። ብዓቢኡ ኣነ ኸኣ እዛ ሴቲንግ ፈትያ ኣለኹ። ኣነ በቃ ንይከኣሎ እዞም ቤት ሙዚቃ እየ ከማን ዝድነቕ። ማለትሲ ንዓይ ኢላ ኣይኮነትን ተቐሪባ ጸኒሓ፣ እዛ ሴቲንግ ተሰሪሓ ጸኒሓ። ከምዚ ዓይነት ንመሳርሒ ሙዚቃ ጽባቐ ጌርካ ብኽብሪ ጌርካ ከተቐምጦ ኸኣ ደስ እዩ ዝብለኒ። ኣነ ኣብ መሳርሒ ሙዚቃን ሙዚቃ ዝዓይነቱን ኣዝዩ ልዑል ወኒ ስለ ዘለኒ ማለት እዩ። ነስተማቕር እስከ። ኩሉ እኮ ኣይኮንኩን ነጊረኩም ሓቂ ዘረባ፣ ካልእ መዓልቲ ክንራኸብ ኢና። እታ ናይ ሎማዓንቲ ግን ኢንጆይ ግበሩ፣ ዘድልየኩም ውሰዱ፣ ዘየድልየኩም ከኣ እናኣለኹም እናተመላላእና ንኺድ። ሰላምን ጥዕናን ኣብ ዘዘለኹሞ። ንዝያዳ ሓበሬታ ቴሌፎነይ ውሰዱ። መርዓ፣ ጥምቀት፣ መመረቕታ ከኣ ንስእልና።